مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنقص أصل مثلتات كعدم محتتات حيزة بذكر هاسك برعب إننا ترى الوقت التغرب مدى بيان كوفوتي لساني من يوزع أصواني سلام كمي تمسيو كبرات تخطاتلتي مستيات بيتنا لومي دكتر زرأبروخ غبرماريام كابي كتما برلين جرمن مساي بمنغدي أونلاين ألو دكتر زرأبروخ غبرماريام حكيم سنة أمرون سنة نرفينيو درجات مرتو ويدما تحربايتو كميلو كساب أبز حجز اللو بوتا بسيحو مجمريب ألو خلالي النايو دكتر زرأبروخ غبرماريام عدمي يا خبيركا نلوم مشات مساي اب مسيات بيتنا سلازلها بلبي يا مسكنكا كابزغات الى خمتي امتوي كلالي كازنحكو نسخاو من البات دحرا بايتخا احترا بلكا كمتوي انت تتعصلنا تبونير ثانك يو زكارياس مسيات بيتنا قديمه سلتي زعدم كاني ازين دامسكنكو نتي سلا فتحن سلا قداي حزبنا نحقرنان قد سالت قبرو تسعارن بتنات كاميديا تم حلال فوم الاغتصاد كله دارقا كله كتاتلو ايه سلا زخا عزيه خمسكنا كافتو مالتيو بتعمد السبل زلنا عد السراحيو قد سلالو يبل مالتيو ازي كابلكو ياو شمي زرأبروخ غبرماريام بحال كمت زبالكا ياو برلين يزقمت بعل حداري ابو سلسته قدعتي ناي مياو دحره بايتاي اب جرماني تماهيره كاب شحنت 986 زغا شحنت 992 ناي مسر تقلالي حكمنا وجنرال ميديسن ودي اي مالتي كاب تغزيت جميره خا اسرح له مالتي كاب 92 جميره ኣብተን መጀመርታ ዘለዋ ሰርተው ክልተ 13 ዓመት ዝኸውን ኣብ ስፒዳል ሰሪሐ ኣብቲ ግዜ ተኸዓ በዚ ኸት ዝተቐስካዮ ብኒውሮሎጂን ብሳይካትሪን ሳይኮተራፒን ብኽልተ ሸነኽ ማለት እዩ ስፔሻላይዝ ጌረ ሰርሕ ነረ ማለት እዩ ኣብዘን ዝሓለፈ 15 ዓመት ከዓ በርሊን ናተይ ክሊኒክ ጌረ ينطفالخو مالتيو نزي يمسل من الباش قال كاين وحنا ثانك يو تبو بتعمي تبو غير كخا غليتسكايو اب كتما برلين اما اكل كتما برلين انا ري لهو تي ساي بعلخا كلينيك اذا حسب از حكم لو كلينيك انا بحق زخر عند سبلن صراحيو يقني لي نا بقداماي حطو قعدتو سبات وي اب عدنا depression and stress يحاوس وهم معنات بزح كنفراليو عين خلنينا سلازي ستريس نتايو ساقطه انتايو امونغ اوف اللي على ودي وي حد عين ديو كما يزق لصاب افتمايام ساعه خمالتي زي تاغداس حتىو زكريا صحوي ستريس بزح غزي كغاطمنا زخل منال باش تزبلص زغلصو ሳውጣ ዘይኮነስ ጻዓቂ እንተበልናዮ ወይ ከአብዝሒ ናይ ዝኾነ ነገር ሰስቴነብል ዝኾነ ናይ ስራሕ ብዝሕ ዲው ናይ ዝኾነ አሸጋሪ ዝኾነ ጉዳይ ክንሐልፎ ዝግበአና ኮንፍሊክት ዲው መሰባት ዝኾነ ካፕቲ ንቡር ዝኾነ ነገር ሐልፍ ዝበለ ቻሌንጅ ዝገብረና ነገር ኢልካ ትገልጾ ማለት እዩ not necessarily ግድነት አይኮነና ህማማው dimension ወይ ካ suffering grade ዘለው ወይ በቃ ሰብሲ ሐሚሙ ወይ ካ አጥዕነው ጽልዋ ጌሩሉ ግድነት አይኮነን stress ዘሐዞ ሰብ ግን እንተ በዚሁ ናብ ተጸቅጠ ወይ ጭንቂ ከሰግር ኸሊ ካፕተን ናብ ከም ኸድህባ ዘኽእላ context factors ወይ ካ ብድሆታት ሓደ ስትረስ ክንብል ንኸሊና ስትረስ ግን በዓሉ ጭንቂ ኮነን ስትረስ በዓሉ ግን ህማም አይኮነን እንታይ ደአ ናይ ዝኾነ ካፕት ንቡር ነገር ወይ ከአ ደስ እንዳበለና ንገብሮ ወይ ከአ አቅምና ዝኾነ ነገር ንገብሮ ወይ ተዝግባና ናሓና ጥዕናው ዝኾነ አቅን ዘለዎ ነገር ንገብሮ ሕልፍ ዝበለ ነገር
ብኸምኡ ከዓ ስትረስ ዝገብረና እቲ ስትረስ ዝብል ቃሉ ናይ ምስቃጥ ነገር ስለዘለዎ ምስቲ ናይ ጸቕጢ ዝብል ሕማም ወይ ከዓ ጭንቂ ዝብል ነገር ብዙሕ ግዜ የዘናብሎ እዩ። ግን ንዓና ፅልዋ ዝገብረና ዝደፍዓና ካብቲ ካልእ ግዜ በቃ ሓሳባትና ክቆፃፀር ዝኽእል ገይረ ገልፆ ማለት እዩ። ሕማማዊ ዳይመንሽን ግን ባይ ኢትሰልፍ የብል ከምዚ ኣጌርና እንተተረዳእና እያ ፅቡቅ ይብል። ራይ ፀቕጢ ከንታይ እዩ? ፀቕጢ በቲ ናይ ላቲን ቃሉን ደፕሪሚየረ ዝብሎ ማለት እዩ። ፀቕጢ ማለት ናይ ዝተፈላለየ ሲምፕቶማት ኣለዎ። ንስምዒትካ ናይ ተሓጓስ ስምዒትካ ክፅቀጥ ክእል እዩ። ናይ ክትሕጎስ ንቡር ዝኾነ ሰብ ጆክ ገልፀካ ክነገረካ ከሎ ወይ ዘስሕቕ ነገር ኮሜዲ ድዩ ገለ ርኢኻሲ ከም ንቡር ትስሕቕ ዝነበርካ ሰብ ናትካውን ቴምፐራመንት ዝኾነ ክንሱ ኣብ ከምኡታት በቃ ትስሕቀሉ ትሕጎሰሉ ሓይሊ እውን ትስእ ይጎድለካ። እቲ ካልእ መግለፂ ካልእ ዝፅቀት ነገር ንዝኾነ ነገር ንክትገብር ዘለካ ሓይሊ እውን ይፅቀት ይትሕት እዩ። ንኣብነት ኣብ ፀቕጢ ዝጥቅዑ ወይ ከዓ ብፀቕጢ ዝሓልፉ ሰባት እንታይ ይብሉካ? ንግሆ ተስእሲ ደቂሰ ሓዲረ ክንሱሲ ነቲ መዓልቲ በቃ ክዝክሮ ከለኹ ከም ዓብ ጎቦ ኮነኒ ሓይሊ ይስእን ዓራተይ ከማን ክገድፍ ይሽገር ኢሎም ዝፀቕጦም ነገር ከም ዘሎ በቃ ዝፀዓኖም ነገር ከም ዘሎ ኩሉ ነገር ከምዚ ከቢድ ነገር ትደፍዕ ከምኡ ኮይኑ ይስምዖም ማለት እዩ። እቲ ኣብ ነገራትን ኩነታትን ንክፃወሩ ዘለዎም ተኽእሎ እውን ይትሕት እዩ። ኣብ ቀረባ ይኾኑ ካልእ ግዜ ዓቕሊ ዘለዎ በቃ ኣዝዩ ትዕግስቲ ዘለዎ ብዙሕ ነገር ዝፃወር ሰብ ብንእሽተይ ነገር ቶክ ክብል ትርዮ ኣብ ቀረባ ይኸውን ከምኡ ዓይነት እውን ተኽእሎታት ኣሎ ማለት እዩ። ንኣሽቱ ነገራት ፅልዋ ገብረ። ስለዚ እዚኣተን ካብተን ዋናታት ዝገለፅክዎን እየን እምበር ከም ድቃስ ምስኣን ወይ ከዓ ዘሴም ታይም ከዓ ኣዝዩ ዓቐኑ ዝሓለፈ ድቃስ ካብቲ ድኻም ዝበልክዎ ምስኡ ዝኸይድ 18 ሰዓት ገለ ብመዓልቲ ደቂሶም ግን ነፍሶም ዝራሓወ ዘይመስሎም በቃ ከምዚ ናይ ዕረፍቲ ዓይነት ድቃስ ዘይኮነስ መልሹ ብኡ ቐፅል ዝመፅዓካ ዓይነት ክበዝሕ ሽውሃት ክፅቀጥ ክእል እዩ፣ ክጎድል ዝኽእል እዩ። ዝተፈላለዩ ስምዒት ኣብ ዋላ ኣብቲ ሰብ ሓዳር ኮይኖም ውን ኣብ ሓዳሮም ሰብ ሓዳሮም ዘለዎም ናይ ስጋ ዝምድና ስምዒትን ድልየትን ይጎድል ከምዚ ምናልባሽ እተን ዓበይትን ተገለፅናዮ ማለት እዩ። ኣብቲ ዝገደሉ ኩነታት ምናልባሽ ናብኡ ንመፅእ ንኸውን ኢና። ኩሉ ነገር ስለዚ ጥልሚ ተልካ ካብ እዚ ብጀርመንኛ ትፈልጦ ኢኻ ጀርመናውያን እንታይ ይብሉ ሲ ሓንቲ ፍርቂ ዝመልአት ብቅየሪ ሲ ወይ ፍርቂ ጎደሎላ ክትብላ ትኽእል ኢኻ ወይ ፍርቂ ኣለዋኢልካ ክትሕጎስ ትኽእል እዩ። ሕጂ ኣብቲ ፀቕጢ ዘለዎ ሰብ ብጣዕሚ ኔጋቲቭ ኣተሓሳስባ እዩ ዘለዎ ብዙሕ ግዜ። ይኽእል የ ዘይኮነስ ኣይክእልን ኣለኒ ዘይኮነስ የብለይን ክኾነለ እዩ ወይ ክሳኻ ኣለ እዩ ዘይኮነስ ኣይከውን እዩ ሰባት ክተሓባበሩን እዮም ዘይኮነስ ንዓይ ደኣ ከመይ ገይሮም ክተሓባበሩኒ ዝብል ኣብ ልዕሊኡ ዘለዎ ኣጠማምታን ሰባት ንዑ ዝጥምትዎኑ ኣዝዩ ብኔጋቲቭ ዝተበለ ሕጂ ነታ ብኬሪ ዝበልክዋ ንምባል ኩሉ ሻዕ እንታይ እሞ ጎደሎ እንድያ ዘይመለእት እንድያ ሞ እንታይ ጥቕሚ ኣለዋ እዩ ዝብለካ ማለት ከምዚ ገይረ እውን ክገልፆ ፍት ፅቡቅ። እሞ ሕማም ኣእምሮ ንመን እዩ ዘጥቅዕ? ሓደ ግዜ ሰባት እንታይ ይብሉ ሕማም ኣእምሮ ምስ መርገም ዝተሓሓዝ እዩ፣ ኣምላኽ ክፀላኣልካ ከሎ ዝመፅ እዩ፣ ወይ ድማ ምስ ኣጋንንቲ ምስ ሃይማኖታዊ ነገራት ዝተሓሓዝ እዩ፣ ንዝኾነ ሰብ ስነ ኣእምሮ ሕማም ኣየጥቅዖን እዩ፣ ዝሕፍር ነገር እዩ፣ ክትዛረበሉ እውን ዘዋርድ ነገር እዩ። ስለዚ ፀሎት ጌርካ ኣብ ገዛኻ ስቕ ኢልካ ጥራሕ ክፍታሕ ዝኽእል እምበር ካልእ መፍትሒ የብሉን ዝበሃል ዘረባታት ብብዝሒ ይሰሚዑ እሞ ሕማም ኣእምሮ ከምቲ ኣካልና እውን ዝሓሞ ንኣብነት ኩሊትና ክንሓምም ንኽእል፣ ፀላም ከብዲ ክንሓምም ንኽእል፣ ደም ብዝሒ ሽኮር ክሕዘና ኽእል። ከምቲ ንዕኡ ምስ ሓመምና ናብ ሕክምና ንኸዶ ሕማም ኣእምሮ ምስ ተሰማዓና
ክንከይድ ግብኣና ድዩ ንኩሉ ሰብ ዘጥቅዕ ድዩ ዋላት ንዝተወሰነ ኣካል ሕብረተሰብ ጥራሕ እዩ ዘጥቅዕ? ብጣዕሚ ብጣዕሚ ኣገዳሲ ናተይ እውን ኣገዳሲ ዝብላ ሕቶ እያ። ናይ ፓራዲግም ለውጢ ዘድሊ ነገር ኣለዋ ብሕብረተሰብና ተሓሳስባ ብመሰረቱ ማለት እዩ። እቲ ዝበልካዮ ነገር ከስምረሉ ይደሊ ማለት እዩ ዘካርያስ። እቲ ከም ሓደ ኣካልናሲ ክሓምም ዝኽእል ድዩ ብሬንሲ ሓንጎልናሲ ከም ኦርጋን ክሓምም ይኽእል እዩ ዝብል ከስምረሉ ደሊ ማለት እወ ሓደ ኦርጋን እዩ እወ ንክሓምም ብዙሕ ተኽእሎታት ዘለዎ እዩ ከም ኩሉ ኦርጋን ማለት እዩ። ስለዚ ሕማም ኣእምሮሲ መግለፂ ዘለዎ ሰዕቤኑ ክፍለጥ ዝኽእል ኣብ ብዙሕ ግዜ እሞ ከዓ መሐከሚኡም ብከምኡ ደረጃ ከዓ ክኽየድ ዝኽእል እዩ ማለት እዩ። ስለዚ ብመሰረቱ ሕማም ኣእምሮ ናይ ሓደ ኣካልና ሕማም እዩ ብከምኡ ገይሩ ከዓ ክረአ ኣለዎ ብመሰረቱ ብሕክምና ዓይነ ክትርኢ ከለካ ማለት እዩ። ምክንያቱ ሓደ ሰብ ብኣእምሮ ሕማም ክህልዎ ከሎ ኣብዚ ዓዲ ሕጂ ኣብዚ ነቕመጦ ዘለና ዓዲ ብመሰረቱ መጀመርታ ትገብር እንታይ እዩ ናይ ሓንጎሉ ኣካላዊ ስጋዊ ሕማም ከይሕልዎ ተባሂሉ ካብ ከምዚ ቁስላዊ ወይ ከዓ ኢንፌክሽናዊ ነገር ከይህልዎ ጀሚርካ ካብ ናይ ደም ዝውውር ፀገም ድዩ ኢልካ ካብ ዝኾነ ዓይነት ካንሰራዊ ወይ ከዓ ዘየድሊ ምዕባለታት ኣብቲ ሓንጎል ኣሎ ድዩ ኢልካ ወይ ከዓ ናይ ሓንጎል ደጀነሬት ምግባር ወይ ከዓ ዓቐን ሓንጎል ናይ ምጉዳል ብዝተፈላለየ ምክንያት ትኽእሎ ኣለዎ ኢልካ ካብ ናይ ሓንጎል ፈሳሲ ወሲድካ ምምርማር ጀሚሩ ብዝተፈላለየ ናይ ሲቲስካንን ኤምኣርኣይን መርመራ ተገይሩ ከምኡ ናይ ደም መርመራ ተገይሩ ልዕሊ ኩሉ መጀመርታ ገለ ኦርጋናዊ ወይ ኣካላዊ ምክንያት ከይህልዎ ኣብ ሓንጎሉ ተባሂሉ ክፃረይ ኣለዎ። ምክንያቱ ብዓይነት እቲ ዘሎ ጎደሎነት ክሕከም ስለ ዘለዎ እቲ ካንሰር ወይ ዝኾነ ነገር ዘለዎ ካልእ ሲምፕቶማት እውን ኣለዎ ምስኡ ዝኸይድ ምልክታት ኣለዎ እሱውን ይመርሐካ እዩ። ብዙሕ ግዜ ኣዝዩ ከቢድ ሄደካ ኣለኒ ናይ ርእሲ ቃንዛ ኣለኒ ዝብለካ ሰብ ወይ ቅልውላው ኣለኒ የምልሰኒ እዩ ዝበለካ ሰብ ኣብ ዝሓለፈ ግዜ ብዙሕ ግዜ ወድቕ ኣለኹ እንታይ ምክንያት ከም ዝኾነ ይፈልጥኒ ኢሉ ምስኡ ስምዒቱን ባህሪኡን ዝተቀየረ ሰብ ቀልጢፍካ ናብቲ ኣካላውን ሓንጎላውን ነገር ክትከይድ ከም ዘለካ ይሕብረካ እዩ። እዚ ኣብ ቦትኡ ከሎ ግን ብመሰረቱ ኣብ ሓንጎል ለውጥታት ክህሉ ከምዝኽእል እሞ ቅፅበታዊ ፍታሕ ዘድልየን ነገራት ከይህልዋ ኢልካ መርመራ ክግበር ኣለዎ። ኩሉ ሰብ መርመራ ክግበር ኣለዎ። ግን ብዙሕ ግዜ ከዓ እንታይ ኣሎ ዘካርያስ ሩኡይ ነገር ሩኡይ ኮንቴክስት ፋክተርስ ኣለካ ምሽ ከምዚ ከቢድ ሓዘን ኣጋጢሙኒ ወይ ከዓ ብጣዕሚ ኣዝየ ዝፈትዎ ሰብ ካባይ ብሞት ተፈልዩኒ እዚ ነገር እዚ ኣይተፃወርክዎን ካብቲ መዓልቲ ጀሚሩ ስምዒተይ ኩነታተይ ኩሉ ተቐይሩ በቃ ናብራ ከቢዱኒ ኢሉ ዝመፅዓካ ሰብ ንፁር ኮንቴክስት ይነገረካ ኣሎ። ቅድሚኡ እውን ምስኡ ዘለዉ ሰባትን እቲ ሰብ ከመይ ከም ዝነበረ ስለዝሕብሩካ እዚ ቀልጢፍካ ናብቲ ናይቲ መግለፂ ትረክበሉ ማለት እዩ። እዚ ታት ኣቦቱ ንፁር ምክንያት ዘለዎ ኩነታት ኣቦትኡ ከሎ እተን መጀመርታ ዝገለፅክዎን ኣካላዊ ነገር ክፃረይ ኣለዎ። እዚ ኩሉ ኢልና ግን ኣብ ሰብ እቲ ርግፀኛየ ኣካላዊ ዝመፅእ ለውጥታት ዝበልክዎን ምውዳቅ ድዩ ገለ ዝበልናዮ ሱ ቦትኡ ናብኡ ከይበዛሓና ይኣትዎን ኣብቲ ስነ ኣእምሮዊ ለውጢ ብፀቕጢ ዓይነት ድዩ ብድቃስ ምስኣን ድዩ ብፍርሒ ድዩ ብገለ ድምፅታት ምስማዕ ድዩ ብከምኡ ዝረአይ ለውጢ ወይ ከዓ ኣዝዩ ውዒ ዝነበረ ሕውስ ዝነበረ ሰብ እንድሕር ፓሲቭ ክኸውን ጀሚሩ እንታይ እዩ ኮይኑ ክስቶ ክንብል ጀሚርና ኣብቲ ሰብቲ ምክንያቱ ብዘየገድስ ኣካላዊ ብኬሚካል ንጥረ ነገር ደረጃ ብውሑድ በቃ ብስምዒትና ዘመሓላልፋ ሶኮል ትራንስሚተር ሰብስታንስስ ዝበሃላ ብትግርኛ ክትሕግዘኒ ኢኻ እንተ መግለፂ ረኪብካ ኣሎ ንስምዒትና ሲ ክንሕጎስ ከለና ክንሓዝን ከለና ክንፈርሕ ከለና ሲ ነዚ ስምዒት ኣብ ሓንጎልና ዘስተናግዱ ዘመሓላለፉ ኬሚካል
መልእክት ዘመሐላልፉ በኬሚካል ኮፒ እንዳገበሩ ዘመሐላልፉ ንጥረ ነገራት አለው ብዙ ደረጃ ለውጥ ንገብሪና ስለዚህ አካላዊ ዝርአይ አካላዊ ዳይመንሽን አለው እዚ ክብል ከለኹሃ አዜ ክሳይ ከገልጾ ዘደልሲ በጣም ብዘገር መንገዲ ያብቲ አብ ዩኒቨርሲቲ ክሊኒክ ዝነበር ኩሉ ጊዜ ዝሰራሕ ኩሉ ጊዜ በዚ ነገር ዝፎከስ የና ንሰርሕ ስለዚ ነገር ናይ ሰባት ኣብ ጸቕጢ ኣልዮም ሩኡይ ጸቕጥ ኣለዎም ሳፈር ገብሩ እዮም ሓሚሞም ኣለው ሽዑ ሓንጎሎም ናይዚ ንጥረ ነገራት ነገር ከመይ ኣሎ ብድሕሪኡ ብመድሓኒት ተሓኪሞም ምስ ሓሾም እሳቶምን ሒሹና እንዳበሉ ብድሕሪኡ ከዓ መሊሽና ሲቲ ስካን ጌርና ኣሎም እቲ ዝጎደለ ቦታ ከመይ ተመዓራርዩ እቲ ዝጎደለ ተባሃለ ንጥረ ነገር ከመይ ወሲኹሎ ርኢኻዮ ተረጋግጾ ነገር ስለዝኾነ ኣካላዊ ነገር ዝጎደለ ነገር ብዋላ ብመዓልታዊ ናይ ስራሕ ኣይፈለጥም ክግበር ኣይከኣል እምበር ብሪሰርች ደረጃ ድሮ ዝተበፅሐ እተን መድሓኒታቱን ብኡኡ ንዑ ዝጠመታ ዝተዳለዋ ኣለዋ ማለት ስለዚ ኣካላዊ ዳይመንሽን ኣለዎ ኢልና ኢና ክነስምረሉ ንደሊ ካብዚ ወፃኢ ከምቲ ኣብ መእተው ዝበልካዮ ኣገዳሲ ነገር ካልቸራሊ ብዘሕዝን መንገዲ ኣነ ሕጂ ኣብቲ ዝዓበ ኩሉ ከባቢ ናይ ብስነ ሕጂ ክሓስቦ ከለኹ ብድሕሪኡ ክሓስብ ከለኹ በዓል ክስቶ ለካ ከምዚ ነይሩ ኣቦይ ክስቶ ለካ ከምዚ ነይሮም ገለመለ ክብል ከለኹ ደቆም ክልተ ደቆም ሕጂ ኣብቲ ከባቢናሲ ካብ ገዛ ዘይወፁ ደቆም በቃ ኣብኡ ከለውሲ ካብ ገዛ ከይወፁ ተዓሲሮም ነገር ዓብዮም በቃ ኣብኡ ከለው ስቤት ገለ ገይሮም እቶም ቆልዑት ካብ ገዝኦም ከይወፁ ከም ዘለው ጥራሕ በቃ ከም ገለ ቆልዑት ኮይና ዕድረኺብና ርኢናዮም እምበር ካልእ ሰብ ኣይርዮም ሕጂ ስጋዕ ክንዲ ዝኸይድ ሕክምና ዘድልዮም ሰባት ተዓሲሮም ፀሓይ ከይረኣዩ ከይወፁ ከየፅርፉና ከምዚ ናታቶም ሕማም እንተተፈሊጡ ደቅና ሓዳር ክገብሩ ይክእልን እዮም ገለ ብዝብል ክስታይ ማለት እዩ ፍርሒ ማለት እዩ ስጋዕ ክንዲዚ ፅልዎ ኣለዎ ማለት እዩ ናይቲ ሰባት ተሓሳስባ እዚ ኣዝዩ ትምህርቲ ክወሃቦ ዘለዎ ነገር እዩ እቲ ካልእ ናይ ኣጋንንታዊ ወይ ብሃይማኖት መግለፂታት ዝግለፅ ዝበልካዮ ኣብዚ ኣነ ኩሉ ሻዕ ማለሲ ከም ብመጠን እምነቱ እንዲቲ ሰብ ክስታይ ከስተናግዶ ዝኽእል ጸሎት ኣይጎድእን እዩ ከምኡ እንተተጠራጢሩ ሲ ክፅልየሉ ይኽእል እዩ ፀገም የብሉን ክሕግዞ ክእል እዩ ከማ እምነት እንተልይዎ ሲ ጸሎት ነቲ ሰብ ክሕግዞ ክእል እዩ ሕክምና ግን ኣየድልየንን ወይ ጸሎት ወይ ሕክምና ዝበሃል ነገር ግን ክኸውን የብሉ ብናተይ ርድኢት ሕክምና እንዳገበረ ጸሎት ክገብር ምንም ፀገም የብሉ ከረጋግኦ ከሕድኦ ንዓይ ኣዝዩ ፅቡቅ ተራ ኣለዎ እንተይሉ እቲ ሰብ እዚ ነዚ እውን ከስተናግዶ ፀገም የብሉ ፅቡቅ ዶክተር እሞ ካልእ ኣገዳሲት ሕቶ ዝበልክዋ ኣብቲ ትሕቲ ፀቕጢ ወይ ዲፕሬሽን ዝረአ ነገራት ብዙሕ ግዜ ኣብ ሕብረተሰብና እውን ሕጂ ዝቀላቀል ዘሎ ብዙሓት መንእሰያት ዝሳቀይሉ ዘለው ጉዳይ እንታይ እዩ ገለ ሰባት ኣብ ጥቕኦም ወይ ኣብ ከባቢኦም ዘየለ ድምፂ ይሰምዑ ወይ ድማ ምስሊ ይርእዩ እቲ ድምፂ ድማ ኣዝዩ ረባሽ ይኸውን ኣግረሲቭ ዝኾነ ኣይትኽእልን ኢኻ ሕማቕ ኢኻ ነፍስካ ቅተል ብጣዕሚ ሕማቕ ሕማቕ ነገቲቭ ዝኾነ ቃላት ኣብ እምሮኦም ሰባት ይዛረብዎ ከም ዘለዉ ኮይኑ ይስምዖም ገሊኦም ኣብ እቶቡስ ሰባት ንዓዮም ኩሎም ዝከታተሉኒ ዘለዉ ኩሉ ህዝቢ ንዓዩ ዝጥምተኒ ዘሎ ዝብሉ ኣለዉ ገሊኦም ቴሌቭዥን ክርኢ ከለዉ እዚ ዜና እዚ ንዓዩ ንዓይ ክሕዚኦም ፖሊስ ንዓዮም ዝሃድኑ ዘለዉ ዝኾነ ዝከታተለኒ ሰብ ኣሉ ኢሎም ዝጭነቑ ሰባት ኣለዉ እሞ እዚ ሕማም እዚ ሽም ኣለዎ ድዩ እቲ ሽም ሕጂ ከየድምፀቦ ምናልባት ከየባላሽዎ በዓልካ እንተገለፅካዮ ሓይሽ እንታይ ዓይነት ሕማም እዩ ከመይ ዝበለ ሕማም እዚ ኣገዳሲ ነጥቢ እዩ እዚ እውን ካብቲ ብዙሕ ግዜ ታቡ ዝበሃል ሰብ ዘይዛረበሉ እቶም ሰባት ከዓ ደፊሮም ንሰቡን እንታይ እዩ ነዚ እስከመይ ጌርካ ትነግር ተፀሊሉ ክብሉካ እዮም በቃ የለን ሲሒትሎ ክብሉካ እዮም ኢሎም ምስ ውሽጦም ነዊሕ ግዜ ዝቃለሱሉ ኣዝዩ ልዕሊ ዓቅሞም ምስኮነ እዩ ኣንፎርቹነትሊ ወይ ዝኾነ ነገር ምስኮኑ ኢና ካብ ንደገ ዝወፅእ ማለት እዩ እዚ እንታይ እዩ በቲ ብሓፈሽኡ ክትሪኦ ከለካ ከምቲ ዓንቶ መእተው ዝበልክዎ ምፅ ኢሉ ሰብ ከምኡ እንተጀሚሩ ኣካላዊ ምክንያቱን ስለ ዘለዎ ከምቲ ዓንቶ ዝበልክዎ እቲ ሰኣቤን ኣብታ መጀመርታ ብንፁር ካልእ ምክንያት ከም ዘይብሉ
ኣካላው ኣብ ሓንጎሉ ገለ ነገር ለውጥ ገይሩ ከይከውን ከምቲ ዝበልክዎ ካንሰራት ናይ ደም ዝውውር ሳዕቤናት እዚ ናይ ኣብ ሓንጎልና ከዓ ኣቐኑ ዝቕንሳ ናይ ሓንጎል ሴል ዘጉድላ ሕማማት ኣለዋ እሳተን ከይኮናሲ ምክንያቱ ናታተን ስነ ኣእምሮዊ ወይ ስምዒታዊ ምልክት ንደግ ከምዚ ክመስል ስለዝኽእል ማለት ስለዚ ኣካላዊ ምክንያት ንኸይህልዎ ሓንደበታዊ ከምዚ ዓይነት ዘጋጠሞ ሰብ ኩሉ ሻዕ ኣብ ሓኪም ከይዱ እቲ ሓኪም ከዓ ናብ ስፒዳለ ድዩ ከእትዎ በዓሉ ድዩ ዘድሊ ምፅራያት ዝገብር እሱ ኩነታት ትግደፍ ግን ናብ ሓኪም ክኸይድ ኣለዎ ወይ ንክኸይድ ክንፀዕር ኣለና ምክንያቱ ገሊዩ ምክንያታት ቀልጢፍካ ፍታሕ ዘድልዮ ቀልጢፍታ ፍታሕ ኦፐሬሽን ክኸውን ንኽእል ንኣብ ሓንጎል ቀልጢፍካ ብዝገበርካዮ ከዓ ናይቲ ሰብ ናይ ህወት ኩነታቱን ዝውስን ነገር ኣለዎ ማለት እዩ ስለዚ ኣብዚ ሓደ ነገር ይብል ማለት እዩ ቀልጢፍካ ናብ ሕክምና ምካድ ምክንያቱ ብዘየገድስ ክፃረይ ስለ ዘለዎ ሕጂ ኣብቲ ምክንያት ዘይብሉ ኣካላዊ ምክንያት ኣብ ሓንጎሉ ዝኾነ ዓይነት ለውጢ ስለ ዘለዎ ዘይኮነስ ተመርሚሩ ናብ ዘይተረኽቦ ኩነታት ኢና ኣዚና ኣስሜርና ክንዛረብ ዘለና ምክንያቱ መብዛሕትኦም ሰባት እዚ ኩሉ ኩነታት ሓሊፎ ሞ ኣብቲ ሲምቶማት እዮም ዘለዉ ማለት እዩ እዚ ሕማም ብሓፈሹ እቲ ዘርእይዎ ምልክታት ከምቲ ዝገለፅካዮ ሰባት ብዛዕባ ይዛረቡ ኣለዉ ወይ ኣብ ሬድዮ ብቴሌቭዥን ብዛዕባ እዩ ዘሎ ድምፅታት ከዓ ሰሚዖም ዝእዝዙ ድዮም ዝፃረፉ ድዮም ዘናእሱ ድዮም ዝተፈላለዩ ዓይነት ስምዒታት ድምፅታት እዚ ሳይኮሲስ እዩ ዝበሃል እዚ ብጀርመንኛ ፕስሾ ዘንብሎ ማለት እዩ ሳይኮሲስ ሲንድሮም ይበሃል ማለት እዩ ሲንድሮማ እዚ ግን እንዳ ተደጋገመ መፅኡ ንሓንሳ ጥራሕ መፅኡ ዘይከይድ ተደጋጊሙ ዝመፅእ ወይ ከዓ ኣብቲ ሰብ ዝቕፅል ነገር እንተኮይኑ እታ ብሳይኮፍሬንያ ትበሃል ሕማም ማለት እያ ብትግርኛ ኣነ ብዙሕ ግዜ ሓቲት ኣይረኸብ ኩላን ብዙሕ ግዜ ግን እዞም ሰባት እዚኣቶም ኣብቲ ዓድና ንፈልጦ ኣዝዩ ነብሱ ስሒቱ ኣእምሩ ተዘናቢሉ ኣሎ ንበይኑ ይዛረብ ኣሎ ብዙሓት ከዓ ኣንፎርቹነትሊ ከዓ በቃ ብዘይ ክዳን ወይ ብዘይ ጫማ ወይ በቃ ሩኢ ዝኾነ ካብቲ መነባብሮን ኩነታትን እሞ ከዓ ስኢኖም ዘይኮነ ወይ ከዓ ስድሮኦም ከኸድንዎም ስለዘይከኣሉ ዘይኮነስ በቃ ካብቲ ንውልቆም ንመዓልታዊ ሓላፍነቶም ውን ስለዝወፁ ማለት እዩ ንበይኖም ስሕቁ ሓደሓደ ግዜ እውን ኣግረሲቭ ኮኑ ወይ ዘይተባሃልዎ ንምንታይ ከምዚ ኢልካ ኒኢሎም ምስ ሰባት ኣብ ዕግርግር ይኣት እዚ ወይ ክስቶ የቅሬታ ክግበረለይ ትቓል ክጥቀሞ ግን እቲ ሰብ ንክርዱ ኢለ ስነ እብዳን በቂ ዓቢዱ ክስቶ የለን ስሒቱ ኣሎ ዝበሃል ኩነታት ከምኡ ዓይነት ምልክታት ዘርእዮ እዮም ማለት እዩ እዚ ንምንታይ እዩ ከምኡ ዝኸውን ንዝብል ኣብ እብታ መእተው ናይ ፀቕጢ ናይ ፍርሒ ገለ ዝገለፅክዋ እዚ ብኬሚካል ንጥረ ነገር ደረጃ ኣብ ሓንጎልና ስምዒትና ዘመሓላልፉ ትራንስፖርት ዝገብሩ ነገራት ክጎድሉ ከለዉ ኣብቲ ጭንቂ ኣብቲ ፍርሒ ይወስደና ዝበልክዎ ኣብዚ ከዓ ዶፓሚን ኦቨር ኤክስፕሬሽን ዝበሃል ማለት ናይ ሓደ ካብዘን ንጥረ ነገራት ሓደ ካብቲ ዝግብኦ ንላዕሊ ስለዝወፅእ ኣብቲ ዘይግብኦ ቦታ በዚሑ ስለዝረአይ ናይ ትሪኦ ነገርን ትሰምዖ ነገርን ከምቲ ዋን ቱ ዋን ከምቲ ዝግብኦ ንቡር ነገር ትሰምዖ ሲ እቲ ዝተባሃለካዮ እዩ ዘሎ ድምፂ እዩ ንስኻ ንሕጂ ንዘራረብ ኣለና ናትካ ድምፂ ሰሚዐ ኣስተውዒለ ከምዚ ዝሓተኒ ዘሎ ኢለ ፎርቹነትሊ ነቲ ተሓተኒ ዘለካ መልሲ ክምልስ እፀዕር ኣለኹ ማለት እዩ ንናበብ ኣለና ንመላለስ ኣለና ክልቴና ኣብቲ ናይቲ ሰብ ኩነታት ግን እስኻ ትዛረብ ኣለካ ግን ኣነ ብሚልዮናትን ቢልዮናትን ዝተባዝሐ ምክንያቱ እቲ ዘመሓላልፎ ነገር ካብቲ ዝግብኦ ንላዕሊ ዓቐኑ ስለዝኾነ ማለት እዩ ዝበዝሐን ኣብ መጨረሽታ ከዓ ትርጉሙ ዝሰሓትን ምስቲ ክውን ኩነታት እትብለኒ ዘለካ ዘይብል ኣብቲ ድምፅካ ከማን ዘየለዎ ይሰምዕ ይርኢ ምርኣይ እውን ኣሎ ኣብ ገዛይሲ ሎሚ ደዊ ኢሎም ሰባት ዓብ ሓርማዝ ኣብ ገዛይ ኣትዩሲ
بقى اكو حتىين عين كي يطفع الناس يستاين بلالنا يبو حدا حدا كزي خا ابو كغلصي ب ولف زتقو سبات ابو الكحول دراغن زتقو سباتون حدا حدا كزي كمز عين السايكوسيس سيندروم يغاطمومي ساتوم كابزح كزي كمز انسساتات يمزريو بقى دارغا كلشا ابغزوم انسساتات ري ها وي سايلوم كوفيلوم كلو ايدوم كمزي حماما خسايزبلو ዘባረሩ ከሙ አይነት ነገር መንቀሳቀሳት ገብሩ እንታይ ኪዲ ገለመለ እንዳበሉ ካብ እግሮም ካብ ኢዶም ካብ ገጾም ገለ ነገራት ከልዕሉ ትርዮም ዘየሎ ነገር ማለት እሳቶም ግን ይርዩወለው ማለት ወይ ካብ ገዛይ ኩል ሻዕ በቃ ደቂሰ ቅድም ምድቃሰይሲ ክልተ ሰባት ዝመጹለው ገለ ይሎም በቃ ከቢድ ታሪካት ነግሩሃ ምሰባትም ዝነብሩ ተታሪክ ተከክለ አይቆነን እዚ ካ ሃሉሲኔሽን ንብሎ ማለት ኦፕቲካልን አኩስቲካልን ሃሉሲኔሽን ናይ ድምጽን ናይ ስዕላውን ምርአይ ዘየሎ ነገር ምርአዩን በዚ ዶፓሚን ኦቨር ኤክስፕሬሽን ስለዚህ ህክምናው መግለጽ ዘለዎ ብናአሽቱ ንጥረ ነገር አደረጃ ከማን ንምንታይ ሰብ ዘይ የሎ ነገር ሰምع ዘየሎ ነገር ይርኢ ዘየሎ ስምዒታት አብውሽቱ ይፍጠር ንዝብል ነገር ሲ መግለጽ ለዎ ማለት አቡኡ ኻ ዘደሃበዩቲ ህክምናውን ማለት ህክምና አለዎ ምናልባሽ ንዑ ክገልጾ እንተ ኾይነ ከምኡ ሐከምና ለው ተሐከምናها እቲ ዘለ ዝተባህለ ምክንያት ዘ ለዕል ወይ ከዓ ዘወግን ማለት ነቲ ካብ መጠን ለዓል ዝበዝሐ ዘናይ ዘ ዶፓሚን ንብሎ ነገር ንጥረ ነገር ንዑኡ ዘ ጸቅጥን ንዑኡ ካብቲ ዝለዓሎ ናብ ንቡር ከወር ዝኽእል ኒውሮሌፕቲካ ዝባህለ መድሃኒታት አብኡ ከዓ ምናልባሽ ደሐርክን መጽወን ኸወኒና ንምንታይ መድሃኒት አገዳሲ ይው እንታይ አይነት መድሃኒት አለው እንታይ አይነት ሳይድ ኤፌክት ወይ ከአ ዘይ ተደለየ ምልክታት ከሪ ይኽል ንዝብልካ መጾን ኸውን አዎ ጥቦ በጣም ደስብል መብርሂ ይው ናይ ባሕቂ ጉልጽ ዝኾነ ይው እንታይ ክብል ደሊ ኣብ ዲፕሬሽን ወይ ድማ ኣብ ናይ ስነ ኣእምሮ ሕማም ብዝለዓለ ፍርሒ ይረአ እዩ ፍርሒ ሰባት ካብ ዘይጠቅም ነገራት ክኸውን ይኽእል ንህወትናስ ማለት ፍርሒ ባህርያዊ እዩ ኮይኑ ዝስምዓና ኣነ ፍርሒስ ጥዕናዊ እውን እዩ ሰብሲ ጥዕና ዘለዎ እንድሕር ኮይኑ ክፈርሕ ግዴታ እዩ ምክንያቱ ክንከላኸል ኣለና ዝኾነ ነገር ዘፍርሓና ነገር ሲ ክንጥንቀቐሉ ኣለና ኣብ ዘየድሊ ነገር ምፍራሕ ንኣብነት ሰባት ኣብ ሊፍት ምድያ ብፈርሑ ክትወድቕ እያ ዝብል ኣረኣያ ይመፅእ ወይ ወላ ብእግሮም ክንቀሳቀሱ ዝፈርሑ ኣለው ተዓንቂፈ ክወድቀ ዝብሉ ሰባት ኣለው ኣብ ነፋሪት ዘይስቀሉ ኣለው ኣብ ጎቦ በረክቲ ቦታታት ክስቀሉ ዘይክእሉ ሰባት ኣለው ብዙሕ ነገራት ኣለው ፍርሒ ሞ እዚ ናይ ፍርሒ ሕማማት ካበይ እዩ መበገሲ እዩ ንዑ ዝኸውን ከ መድሃኒት ኣሎ ድዩ ወይ ከመይ እቲ ኣፈዋውሱ ኣገዳሲ ሕቶ እዩ ኣብዚ እቲ ፍርሒ ዝተፈላለየ ምክንያት ኣለዎ ክርዳኣና ከምዝኽእል እቲ መጀመርታ ብዘይገለ ምክንያት ብዘይገለ ተመክሮ ኔጋቲቭ ተመክሮውን ክመፅእ ዝኽእል ፍርሒ ኣሎ ከምቲ ኣብቲ ፀቕጢ ምናልባሽ ኣብቲ ብሓፈሽኡ ነቲ ፀቕጢ እውን ኣንቶ ብፍልሊ ገለ እንዲና ተቢልና ሕጂ ምናልባሽ ንክርዳኣና ሰባት ወይ ፀቕጢ ወይ ፍርሒ ንክሕዞም ወይ ከዓ እዛ ሳይኮፍሬኒያ ዝበልክዋ ንክሕዞም ብሓፈሽኡ ሰለስተ ዓይነት ኣገደስቲ ኮንቴክስት ፋክተራት ኣለዋ ክንብል ንኽእል ኢና እቲ ሓደ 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 ግዜ ባዮሎጂካሊ ወይ ጀነቲካሊ እዚ ቨልነራብሊቲ ዘለዎም ሰባት ኣለው ኣብ ገሊኡ ፋሚሊ ከምኡ ዓይነት ተኽእሎ ኣሎ ይሓምም ማለት ኣይኮነን ግድነት ግን እቲ ተኽእሎ ኣብታ ስድራ ወይ ከዓ ኣብታ ፋሚሊ ካብቲ ካልእ ንቡር ቁፅሪ ብዙሕ ዝበለ ነገር ክጠቅዑ ትርኢ ወይ ከዓ በቲ ሂስትሪ ትረኽቦ ማለት እዩ እዞም ሰባት እዚኣቶም ኣዝዩ ኣብ ዝምቸዎም ፍፁም ኣብ ፀቕጢ ወይ ጭንቂ ክኣትውሉ ዝኽእሉ ናይ ደገ ነገር እውን ኣየድልዮምን እዩ በቃ ከማን ከመይ ክምቸዎም ነይርዎ ትብሎም ሰባት ወይ ዘፍርሕ ወይ ከዓ ዘይፃወሩ ከቢድ ነገር እውን ኣጋጢምዎም ዘይኮነ ክንሱ በቃ እዛ ባዮሎጂካል እዛ ተፈጥሮዊ እዛ ብዘርኢ ክንብላ ንኽእል ኢና ብከምኡ ዝመፀት ናይ ክጥቅዑ ዝኽእሉ
مخانو متتخئلو بعلو علوم مالتي حدا حدا غزي ابز عد حج نقمطو زلنا بزح غزي سبات ابزي ققد مخرمت زلون اب كرمت غزين ازيو خبيت چنقن صغط نغبرلي يبلوها بقى يصبيو يمص ازيو بقى كلو نغرو كمزي ناب زيرو دارغا ياتو مالتي يفلطو يمساتو سلازي حكمنا يغبروا ليوم مالتي ካለ ደጋዊ ነገሩን አይድልየውኒ ማለት ተካለ እዚ ተፈጥሯዊ ወይ ከአ ባዮሎጂካዊ ወይ ከአ ዘራዊ ዝበልኩ ሓደ ምክንያት ማለት ተካለ ምክንያት ናይት ሰብ ድህረ ባይታውን ተራጻውት እቲ ናይቱ ናቱ ፐርሰናሊቲ ወይ ስብ እና ዛዓብየሉ ኩኔታት ሐጃ ብዙሕ ጊዜ አደ ፈራህ እንተ ኾይና አዚ ያፈራህ እንተ ኾይና ወይ አቦቭ አዚ ፈራህ እንተ ኾይኑ ከሞዴል ከሙ እንደሐዝና እንተ መጽኢና ወይ ከአ ግደፍ ጥራህ እንዳተባለ ፈጺሙ ናቱ ፐርሰናል ኮኔታት መዕባለ ከርእሲ እድል ዘይ ፈቲኑ ዘይ ወደቀ ንኸይ ወደቀ ቆላ ንኸይ ወደቀ ጌጋ ንኸይ ገብር ምንም ዘይ ኮነ ነገር ንኸይ ዛረብ ሐዊሉ ንኸይ ዛረብ ከምዚ በቃ ዕቃበታት ዘአበየ ሰብ ከአ ንዑሃ እዚ ነገር ዚ personality shape gabro malati we ka abziya ka etwazdeli eti abtin halfo mengedi ka nitsaworon le ale meglez saanallu zefir ni hiwadiu we ni khalu etsebatiu sebna niblom diu gelen neger ke gatmom kebid neger zefir neger ken half kelnaun izi tsilwa besela ke gabrelna mo misabenaun nay firh simitat abtemesasal negerat አብተ ዘሐለፍናሉ ነገር ዝመስል ነገራት ንዑ ዘዘከረና ነገራት በፍርሕ ክንወሐት ንኸይ ተሳልሳይ ሕጅን አብዚ ዘለና ዮን ኩኔታት ምጭንቅ ከነሐልፍ ንኸሊና ብድምጽ ምስማዕ ከነሐልፍ ንኸሊና አብ ከመኡታት ካ አምስት ሲምፕቶማት ዝተሐዝ ዋላ አብቲ ጭንቅ ዋላ ጸቕጥ ንብሎ አብቲ ዲፕሬሽን ንብሎን ሓደ ፍርሕ ከም ሓደ ዋና ምልክት ምስኡ ዝኸይድ ምልክት በቃ ከምዚ ከአነስ ከመይ ገራ ከምዚ ከገበር ከመይ ገሩ ከምዚ ዘለኹዎሲ ከመይ ገሩ ይውጻ ሰብ እንታይ ክብለኒ እዩ ብዝብል ክስታይ ቀስ እንዳበለ እንዳታተወና ካብ ገዛ ሀገዲፍካ ሙጻ ዘይሙጻ ካብ አስቤዛ ምግባር ግዙ ለይ ምባል ከሙ እንዳበለ ናብራሃ እንዳቀነሰ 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 ድሐር ትንቡር በቃ ሰይልካ ትገብሮ ዘነበር ካን ነገር ብፍርሒ ይተሐዝ በቃ ሰይልካ ትገብሮ ሳይትኸኒ ከምዚ አይነት እዚ ከምዚ ኢለ ምስመደብኩ እዚ ፍሉ ይዝበልካዩ ኣብ ሊፍት በሎ ኣብ ዝመልአት ባቡር ወይ ከዓ ኣውቶቡስ ወይ ከዓ ኣየር ክስቀሉ ዘይክእሉ እዚ ፎቢያ ንብሎ ማለት እዩ እሱን በዚ ዝነገርኩዎ ምክንያታት ክህልው ክእል ይመበገስ እዩ ሓደ ሓደ ግዜ ግን ብኔጋቲቭ ተመክሮውን ብዚ ገበርዎ ኔጋቲቭ ተመክሮ ብኡ ዝጀመረ ነዘን ነገራት ምስ ፍርሒ ምትሓዝ ነገር ኣሎ ብምንታይ ይሕከም ብዝብል ብመጠን አይነተቲ ምክንያት ዝሆነ ተንዝገለጽኩን ሀጀን አብነተቶም መጀመርታ ዝገለጽኩም ብዘር ወይ ከአብ ብስድራ ከም አይነት ተኽሎታት ዘሎ ብዙሕ ጊዜ ናይ ዝርርብ ሕክምና ጥራህ ዘይኮነስ መድሃኒታው ሕክምናውን የድልዮም ምክንያቱ አብቲ ንጥረ ነገራት ጉድለት ስለዘሎ ንዑ ዝተዘመዘናበለ ነገር ስለዘሎ ንዑ ባላንስ ዝገብር መድሃኒት ከድልዮም ምኽእል እቶም ብ ስድራ ጽልዋ ወይ ከአ በተዓባቢያ ዝበልኩ ነዚ ነገር ዝተረዲኦም አሃ በዚ ምክንያት ይለካ እዚ ድሕረ ባይታ እዩ ከምዚ ገይሩኒ በዚ ምክንያት ይለካ ከምዚ አይነት ከም ክስቶ አነ በቃ ቁርብ ትባዓት ገለ አብ ገለ ኩኔታት ዝጎድለኒ ከም በዓል ክስቶ ዘይኮንኩ ገዛና ከምዚ ማለት እዩ ናይ ገዛና ጽልዋ ማለት እዩ ዳርጋ ኣሕዋተይውን ከምኡ እዮ ከምኡ ነገር ኣለና ኢልካ ምስ ገለጽካዮ ኦኬ ነዚ ነገር ዝኸመይ ከዕርዮ ብዝብል behavioral therapy ዚ ንብሎ ማለት ነው psychotherapy ሓደ ጨንፈሪው ብሆምኡ እቲ ናትካ ጎዲሉሎ አብ ዝባል ዝነበረ እቲ ናይት ሰብ አብ ገለ ቦታታት ሉዝ ዝገበረ ነገር ዝባል ነገር መልሹ ንኽዕጠ ይግበር ማለት ነው as you effective you as you ጽቦ ሓገ ዝገብር ማለት እቲ አብዚ ሕጅ ዘለው ሁኔታት ገለ ተመክሮ ዝገበረ ሞኻ ብሆምኡ ምክንያት avoid ዝገብሮ አየር ዘይስቀላሰብ አብዚ behavioral therapy ዝብለካ exposition ዝባሃላሎ ነቲ ዘፍሩሖ ነገር ተሰብ ቀስ እንዳበለ ዝጻወረሉ መንገዲ
እሱ ብዙሕ ግዜ ቶም ሰባት እንታይ ያም ዝብሉካ አየር እንተ ተሰቀለ ያስክ እንተ ከይተወደ ሊፍት እንተ ከምታ አንተ ዝበልካዩ ሊፍት አቴ ያሲ ዘይተኸፈት እንተ ሆነት እንታይ ከኸውኒ ወይ ከዓ ወዲቀ ኣብኡሲ መንክ ሕግዘኒ ከምዚ ዓይነት ነገራት ዝብልዎ ነገራት ኣለዎም ሕጂ ብሕክምና ወሓገዝ ነቲ ዘፍርሖም ነገር ኤክስፖስቲ ኮይኖም ንኣብኡ ነቲ ዘፍርሖም ነገር ኣብ ክንዲ ዝጎዩ ካብኡ ናብኡ ኣትዮም ዝፃወሩሉ ምስ ኩሉ ሳዕቤናቱ ረሓፅ ድዩ ልብኻ ሕርመት ዲ ክውስኽ ገዲፈዮ ክኸይድ ዲኻ ክትብል ኣጆኻ እንዳበለካቲ ተራፒስት ማለት እዩ ኣጆኻ ምሳኻ ኣለኹ ከምዚ እንተኮይኑ ብፍሉይ መፅናዕቲ ብፍሉይ ፕሮግራም መመልሽካ ነቲ ነገር እንዳበልካ ክመውቴ ዝበልካ ኦቨርካም ከምትገብሮ ከምዘይትመውት ዋላ ከምዘይትወድቕ ኩሉ ተመክሮ እንዳገበርካ እንዳረሳዕኸዮ ነቲ ነገር ከም ንቡር ትቕበሎ ማለት እዩ ብሓፂሩ ንምግላፅ ከምዚ እዚ ናይ ዓይነት ሕክምናታት ኣሎ ማለት እዩ ምናልባሽ ዝጎደለ እንተልዩ ክገልፆ እዩ ኖ ጥቡቅ እዩ ዘሎ ሓንቲ ነገር ክንብል ሞ ድሓር ናብቲ ናይ ኣፈዋውሳ ናብቲ ናይ መድሃኒት ወይ ናብቲ ናይ ተራፒ ክንከይድ ኢና ብጀርመን ፓራኖኢድ ዝበሃል ነገር ኣሎ ብጣዕሚ ሓደገኛ ዝኾነ ሰባት ብሕማም ስነ ኣእምሮ ንነፍሶምን ንካልእ ሰባትን ሓደጋ ክኾኑ ዝኽእሉ ኣጋጣሚ ሞ እዚ ከምዚ ዓይነት ነገር ከመይ እዩ ክንፈልጦ እዋ ሕጂ እዚ ፓራኖያ ያው ብኤንግሊሽ ፓራኖያ እዩ እንታይ እዩ ከምቲ ዓንተ ዝገለፅካዮ ስኻውን ሰባት ብዛዕባይ ገለ ነገር ይሓስቡ ኣለዉ በዓል ክስቶ ኣንተ እውን እንዳሻሂ ርእዮ ነረ ተኣኪቦም ክስቶ ብዛዕባይ እዮም ዝኾነ ነገር ፕላን ንገብሩ ኣለዉ እዚ በቃ ብጣዕሚ ብዙሕ ግዜ ዘጋጠም ነገር ኣንፎርቹነትሊ ማለት እዩ ብከምኡ ምክንያት ከዓ ንግሆን ምሸትን ብዛዕባ እዚ እዩ ዝሓስቡቶም ሰባት ዝኾነ ግዜ ከዓ በዓል ክስቶ እቶም ሰባት ዝበሎም ማለት እዩ ከም ገለ መፍትሒ ኣስሪሖም ዝኾነ ግዜ መፍትሒ ደቂሰ ከለኹ ድኦም ካባይ ወሲዶም ገዛይ እንዳኣተዉ ቀፃሊ ድለዮም ከም ዝገብሩ ከም ዘለዉ ይርዮ ኣለኹ ኣካውንተይ ይጎድል ኣሎ ገንዘበይ ከማን ክዳውንተይ ገለ ሰብ ኣብ ኣርማድዮ ከፊቱ ከምዚ ከምዝገበረ ርእየ ነረ ብጣዕሚ ኮምፕሊኬትድ እንዳኾነ ይኸይድ ማለት እዩ ስለዚ እዞም ሰባት እዚኣቶም ከይቀደሙኒ ክቐድሞም ዝብል ዓይነት ነገር ኣሎ ዝኾነ ነገር ሓሲቦም ለይ ኣለው ኣብ ሂወተይ ገለ ነገር ክገብሩ ደልዮም ኣለው እዚ ገይሮም ከዓ ንብረተይ ድዩ ናተይ ዝኾነ ነገር ከምዚ ክገብሩ ስለዝሓስቡ እዮም ስለዚ ክቐድሞም ኣለኒ ብዝብል ከምዚ ዓይነት ስጉምቲ ዝወስዱ ሰባት ኣለው ሓደ ተኽእሎታት እዩ እዚ ማለት እዩ እቲ ካልእ ምስቲ ፓራኖያ ኣንተወ ዝበልካዮ እቲ ሃሉሲኔሽን ማለት እዩ እቲ ድምፂ ምስማዕ እቲ ድምፂ ስኻይ ትጠቅምኒ ኢኻ ስኢልካ ካብ ናብ ሓደ ዓብይ ፓላሶ ከይድካ ነብስኻ ውድቕ ማንም ሰብ ድሕሪ ሕጂ ከዓ ናትካ ምንባር ዘይምንባር እንታይ ትርጉም እዩ ሂወትካ ከሲርካዮ እንዲኻ እንታይ ኣጥሪኻ እንታይ ገይርካ በዓል ክስቶ ከምዚ ገይሮም ክንሱ ስለዚ ሂወትካ እንተጥፋዕካ እዩ ዝሕሸካ ዝብል ድምፂ ሓደ ግዜ ናይ ወዲ ድዩ ናይ ጓል ድምፂ ኢልካዮም ከማን ይነግሩካ እዮም ከምዚ ዓይነት ድምፂ እዩ ዓዊላ ትዛረብ ሰበይቲ ግን ኣይፈልጣኒ ወይ ከዓ ሓደ ግዜ ሰሚዕያ ነረ ወይ ኣብዝኾነ ቦታ ከምዚ ሰሚዕያ ነረ ይብሉካ ማለት እዩ ንዓታቶም ሲ ሪል ድምፂ ማለት እዩ እቲ መልእኽቲ ከዓ ግልፂ እዩ ይቃለስዎ ነዊሕ ግዜ እቶም ዝዛረብሉ ከማን ኦኬ ከምኡ ይኮነን ተባሂሉ ሕክምና ተገይሩሎም እቲ ነገር ዝቕንሰሉ ዝውገነሉ ነገር የጋጥሞ እቶም ካልኦት ግን ሰሚዖም ዘስተናግድዎ ንዓታቶም እቲ ናይ ፓራኖያን ሃሉሲኔሽንን ወርልድ እቲ ሪል ወርልድ እዩ በቃ ናታቶም እቲ ሓቂ እዩ ንዓታቶም በቲ ግዜ እቲ ካልእ ነገር ኣይኮነን ዘመዛዝንሉ ወይ ከዓ ንዕኡ ዝፃረር ከይቅበልዎ ዘኽእሎም ጥዕናዊ ኣርጉመንት የለን ምስ ሰብ እንተተዛሪቦም ወይ ከዓ ምስ ሓኪም እንተተዛሪቦም ምናልባሽ ዕድል ኣለዎ ግን ንበይኖም ብዙሕ ግዜ ኣብ ባህልና ሞ ሕሰቦ ፈፂሞም ምስ ሰብ ስጋዕ ዝትንፍስዎ ግዜ እዩ ዝፈጥር ብለሎ ሕጂ ናተይ ተመክሮ ኣብ ኤርትራውያን ኣነ እየ ዘቕርበሎም እቲ ነገር ኣነ ከም ኣብነታዊ ከምዚ ነገራት እውን ኣሎ ኣባኻ ኣሎ ድዩ ኣባኽ ኣሎ ድዩ ኢልካ ክትነገሮም ከለካ ከምዘሎ ነገር ከምዝኾነ
ከጋጥም ዝኽእል ነገር መሆኑ አንፈት ረኹቡሞ ቆሮብ ዝተንፈሱሉ መንገዲ ይረኹቡ ማለት ይምበር ምጽኢሉ ዝነገር ካሰብ የለም በቃ ብጠርጣሪ ንኣኸውን ዝርየካ ሓኪም እንተ ኮይንካውን የንብበኒ ድዩ ገለ ነገር ምልክት ከይርየለይ ብዝብል በቃ ብጣዕሚ እዮም ዝጥንቀቁ ብጣዕሚ እዮም ዘይዛረቡ ስለዚ እቲ ዘይምዝራብ ከዓ ነቲ ትሰምዖ ነገር ናይ ምግባር ተኽእሎታት ኣለዎ ገሊኡ ግዜ ብከምኡ ምክንያት ከዓ ኣብ ቀረባና ዘለዎ ሰባት ክስቶኮ ከምዚ እንዳገበረ እዩ ዘሎ ኣይተረዳእካ ንምበር እሱ ከምዚ ኮ እንዳገበረ እዩ ዘሎ ዝብል ሓበሬታታት እውን ክመፅኦም ይኽእል ሕጂ እቶም ሰባት ኣይፈልጡን እዮም ከም ዓይነታት ተሓሳስባ ከም ዘሎ ኩሉ ነገር ሰላም ኢሎም ምስኣቶም ከለዉ ዘይከውን ነገራት እውን ዘጋጥመሉ ኩነታት ኣለዉ ምዝ ነገር ዝተሓዝ ማለት እየ እምበር ካልእውን ምክንያት ኣለዉ ኣብ ሰባት ሓደጋ ንከተወድቕ ማለት እዩ እሞ ሕጂ እዚ ኩሉ ሕማማት ናይ ስነ ኣእምሮ ዝተፈላለየ እዩ ገሊኡ ሓደገኛ እዩ ገሊኡ ንሰብ ዘሳቂ እዩ ገሊኡ ንቤተሰብ ዝልክም እዩ ምስቲ ዝሓመመ ሰብ እውን ብዙሕ ኣካል ሕብረተሰብ ብሓንሳብ ክሓምም ይኽእል እዩ ስለዚ ኣብቲ ኣፈዋውሳ ክንመፅእ ከለና ከምዝገለፅካዮ ብክልተ ዓይነት መንገዲ እዩ ሓደ መድሃኒት ኣሎ ሓደ ከዓ ብዝርርብ ወይ ተራፒ ዝበሃል ነገር ኣሎ ማለት እዩ ሕጂ መጀመርያ ናብቲ መድሃኒት እሞ ክንመፅእ ኣብ ሕብረተሰብና እቲ መድሃኒት ናይ ስነ ኣእምሮ ከም ኣዝዩ ሓደገኛ መድሃኒት ሓንሳብ ምስጀመርካዮ ካብኡ ክትወፅእ ዘይትኽእል መሊሱ ዘዕብደካ ናብ ዝኸፍአ ደረጃ ዘብፅሓካ ወይ ድማ ናይ ብሓቂ ሓደገኛ ዝኾነ መድሃኒት እዩ ዝቁፀር ሞ እቲ መድሃኒት እቲ እንታይ እዩ ዝገብር ኣዝዩ ሓደገኛ ድዩ ሰብ ከነቲ መድሃኒት እቲ ምስ ጀመሮ ፅባሕ ንግሆ ምስ ተመሓየሸ እቲ ሕማሙ እንዳገደፎ ምስ መፀ ወይ ጠቕሊሉ ምስ ገደፎ ነቲ መድሃኒት ከቋርፆ ይኽእል ድዩ ከመይ ያ ኣገዳሲ ነጥቢ ኢኻ ዘካርያስ ሓወይ ኣብዚ ብጥቕልሉ ክንምልሶ ይንኽእል ኒና ማለት እዩ ከምቲ ኣብ መበገሲ ዝበልክዎ ነቲ ሓደ ሰብ ነቲ ዝሓመመ ሰብ ብፀቕጢ ወይ ጭንቂ ድዩ ብታ ስነ ዕብዳን ዝበልክዋ ወይ ከዓ እታ ሳይኮፍሬንያ ዝበልክዋ ብከምኡ ድዩ ተጠቂኡ ብፍርሒ ድዩ ብዘየገድስ ነቲ ሰብ ናይቲ ሰብ ኮንቴክስት ኢኻ ኣበየናይ ኩነታት እዩ ኣበየናይ ኩነታት ኮይኑ እዩ እቲ ሰብ ሓሚሙ ዝብል ነገር ኣገዳሲ እዩ ከምዚ ብጥቕልሉ ከምዚ ክግበር ኣለዎ ንኩሉ ሰብ ከምዚ ዝበሃል ነገር ከምዘየሎ ከስምረሉ ፈቱ ማለት ኣቶ ክስቶ ወይ ከዓ ወይዘሮ ክስቶ ናታ ወይ ናቱ ኩነታት ንበይኑ ተፈልዩ እንታይ እዩ ነዚ ሰብ እዚ ኣብዚ ከምዚ ኩነታት ኣምፅእዎ ዝብል ነገር ኣገዳሲ እዩ ማለት እዚ ምስ ተፃረየ ወይ ከዓ ናይዚ ኣንፈታት ምስ ተፈልጠ ብውሃእቲ ዓይነት ሕክምና ክስታ ይብል ማለት ኣብ ሕክምና ኣነ ከምቲ ዝገለፅክዎ ነዊሕ ግዜ እንዲ ኣብቲ ሕክምና ዝነጥፍ ብመሰረቱ ናይ ብፆተ ይውን ኣሰራርሓ እዩ መድሓኒት ስቂኢልካ ኣይወሃብኒ ንሰብ ኣነ ናተይ ሕጂ ዝኸዶ ካይዳ እንተተኻኢሉስ ብዘይ መድሓኒት እየ ዝብል እንተተኻኢሉ ማለት እዩ እንተተኻኢሉ ሲ ግድነት መድሓኒት መጀመርያ ክኸውን የብሉ ግን ብዙሕ ግዜ ከዓ ብዘይ መድሃኒት ዘይከውነሉ ኩነታት ኣሎ ማለት እዩ ሰኢልካ ንመድሃኒት ንዘይወስድ ኢልካ ንሰብሲ እንዳተሳቀየ ወይ ከባቢኡ እንዳተሳቀየ ክነብር የብሉን ናይ መድሃኒት ፍታሕ ክኸውን እንዳኸኣለ ክንሱ ማለት ሕጂ እዚ ስቂኢሉ ሲ ንምሃብት ኢልካ መድሃኒት ኣይትውህብን እዩ ሕጂ እቲ ሰብ ምስተፃረየ ኣብተን ናይ ኣንፃር ፀቕጢ ዝውሰዳ መድሃኒታት ወይ ኣንፃር ፍርሒ ዝውሰዳ መድሃኒታት እንተርኢና ከምቲ ዝገለፅክዎ ነቲ ዋሕድ ዘለዉ ኣብቶም ሰባት ዘለዉ ዋሕድ ዘን ትራንስሚተር ሰብስታንስ ዝበልክዎ ንጥረ ነገራት ዝበልክዎም ሴሮቶኒን ኖራድሬናሊን ዶፓሚን ዝበልክዎን ማለት እዩ ብውሕድ ንምግላፅ ማለት እዩ እተን ዋናታት ኣብኣተን እቶም ፀቕጥን ፍርሕን ዘለዎም ሰባት ናታቶም ጉድለት ኣለዎም ይጎድሎም እዩ ዋሕድ ኣለዎም ኣብቲ ስምዒታት ክስታይ ምግባር ምስቲ ንጋድ ናይዚ ዋሕድ ኣለዎም ስለዚ ነዚ ዋሕዲ ንምውሳኽ እንታይ ክግበር ኣለዎ ክበሃል ከሎ እተን መድሓኒታት ነዚ ዋሕዲ ናይ ምውሳኽ ተኽእሉ ኣለዎን ኣብዚ ከዓ ኣዝዩ ኣብዝ ሓለፈ 20-30 ዓመት ኣዝዩ ብዳርጋ በቃ ሬቨሉሽን ዝበሃል ኣዝዩ መምሕያሽን ምዕባልን ናይ መድሓኒታት ኣለዎ ኣበይ እቲ መምሕያሽ ዘሎ ኣብቲ ኣሰራርሑኡ ብዝበለፀ ብሉፅ ክኸውን እቲ ካልኣይ ከዓ ኣብቲ ዘይድለይ ምልክታት ዝበሃል ሳይድ ኤፌክት ዝበሃል እቲ መድሃኒት ከምፅኦ ዝኽእል ሳዕብን ከዓ ብዝከኣል ንኸይህሉ ማለት እዩ ኣነ እቲ ስራሕ ኣብ ዝጀመር ኩሉ ዳርጋ ናይ ሎሚ
ስራን 930 ዓመት አቢሉ ዝነበረ ጊዜ ዳርጋ ሁሉን መድሃኒታት አገደስ ስለዘኾና ይወሰዳ ግን ካ ሰዓቤን ከመዘለወን እንዳፈለጥካ ግድነት ከወሰዳ ስለዘለወን ትወስደን የነየረ አብዚ ሕጂ ዘሎ ባለኻ ዳርጋ ሰዓቤን የብለንን ምንም ሰዓቤን የብሉን ንገሉ ይሰብከጋጥም ኸልዩን ተጋጥሞ ኻ ኽቀየራለዎ እንበር ሰዓቤን ዘይብሉ መድሃኒት ንኹሉ ሰብ ክርከብዩ ክርከብ ኸልዩ ኢልካ ዳርጋ ብትብዓት ዛረበሉ ደረጃ በጽሕና ኣለና ማለት ስለዚ ጽቡቕ መድሃኒታት ኣሎ ብዓለም ለኻዊ ደረጃውን ብናይ ዓለም ጥዕና ማሕበር ደረጃው WHO ብዘሎ ሓበሬታት እውን ዳርጋ ሙሉእ ዓለም ሲ እቲ መሰረታዊ ዝኾነ መድሃኒታት ይርከብ እዩ ሕጂ እዚ ሓደ ነገር ክብል ይኽእል ማለት እዩ እቲ መድሃኒት ወልፊ ይገብር ድዩ ዘን ዝብለን ኣንጻር ጸቕጢ ዝውሰዳ ወይ ኣንጻር ጭንቀ ዝውሰዳ መድሃኒታት ወልፊ ኣካልና ዝለምዶ ወይ ከዓ ሓንሳ እንተሂብካዮ ኩሉ ሻዕ ዝሓተካገለን ነገር ክሳይ የብለንን ባህሪ የብለንን ሓደ ሓደ ጊዜ ግን ኣብቲ ጽዑቕ ዝኾነ ኣብቲ መጀመርታ ጊዜ ዝውሃባ ተወሰኽቲ መድሃኒታት ኣሎ ሰብ ኣዝዩ ውሽጡ ዝርበሽ እንተኮይኑ ድቃስ ዝስእን እንተኮይኑ ፍርሒ ኣዝዩ ፍርሒ እንተልይዎ ንግዚኡ ዝውሰዳ ነቲ ፍርሒ ዝዓልያ ነቲ ድቃስ ምርባሽ ዝዓልያ መድሃኒታት ኣለዋ ንግዚኡ ዝውሰዳ እሳተን ናይ እንድሕር ሰብ ቀጻሊ ወሲድወን ንኣብነት ዘን ቤንዞዲያሴፒንስ ዝበሃላ ማለት እዩ ቀጻሊ ሰብ እንተወሲድወን ኣካልና ይለምዶ ናይ ወልፍ ዳይመንሽን እውን ኣለዎ ዋላቲ ንጥቀመሉ ዝነበረ ነገር እንዳ ዓበየና ክይድ ኣቐኑ ክንውስኸ ይግባኣና በብግዚኡ እዚ ፅቡቅ ኣይኮነን ከምኡ ስለ ዝኾነ ከዓ ንዝተወሰነ ግዜ ወይ ሓሊፍካ ጥራሕ ንክውሰድ ተባሂለን ነቲ ሰብ ንንገሮ እዩ ከምቲ ዝግብኦ እዩ ዝወስደን ማለት እዩ እተን መዓልታዊ ዝውሰዳ ኣንጻር ጸቕጢ ወይ ጭንቂ ዝውሰዳ መድሃኒታት ግን ኣካልና ይለምደን እዩ ከምቲ ዘእተኽዎ ከምቲ ዝጀመርናዮ ክንገድፎውን ንኽእል ኢና ማኣሲና ንገድፎን ዝበሃል 3-6 ወርሒ ወሲዱ ከምቲ ዓንቶ መእተው ዝገለጽክዎ ናይቲ ሰብ ኩነታት እንታይ እዩ ናብዚ ነገር እዚ ኣምፅእዎ ቤተሰባዊ ፅልዋ ኣሎ ድዩ ናይ ጀነቲካል ወይ ናይ ዘርኢ ኣብታ ፋሚሊ ብዙሕ ኣሎ ድዩ ናይ ኣተዓባብያ ድዩ ወይ ዘጋጠሞ ከቢድ ፅልዋ ዝገበረሉ ከቢድ ናይ ህወት ኩነታት እዩ ሓዘን ድዩ ስራሕ ምስዓን ድዩ ገለ ምፍልላይ ድዩ ስደት ድዩ ዝተፈላለየ ማለት እዩ እሱ ድዩ ኢልካ ምስኡ ዝኸይድ እዩ ኣብቲ ናይ ሳይኮፍሬንያ ወይ ሳይኮሲስ ዝበልናዮ ዝውሰድ መድሃኒታትን ከምኡ እዩ ኣብኡ እንታይ ኢለ ነይረ እቲ ዶፓሚን ኣዝዩ ስለ ዝበዝሐ ንዕኡ ዝፀቅጥ መድሃኒት የድል ኢለ ነይረ እተን መድሃኒታት ከዓ ከምኡ ናይ ምግባር ተኽእሎ እዩ ዘለዎ ኣብኡ እውን ፍሉይ ዝኾነ ምዕባለ ኣጋጢሙሎ ማለት እዩ ክነዚ መስል ስለዚ ከቋርፆ ክእል እዩ ዝበሃል በቲ ዘቋርፅዎ ሰባት ኣለው 6 ወርሒ ገለ ይብል ሓነ ሕጂ ንኣብነት 3-6 ወርሒ እንተ እቲ ናይ ዝርርብ ሕክምና ውን ፓራሌል እንተኸይዱ ኩነታት እንተ ተመሓይሹ ቀስ እንዳበልካ ውዲልካ ብዘይ መድሓኒት ትፍትኖ ማለት እዩ እቶም ብዘርኢ ገለ ናቱ ናይ ምጥቃዕ ተኽእሎ ዘለዎም ብዙሕ ግዜ ብዘይ መድሓኒት ዳርጋ ኣይክእሉን እዮም ክኸዱ ብመድሓኒት ግን ፅቡቅ ከይዶም ናብሮኦም መርሑ ዋላ ሓንቲ መድሃኒት ይውሰዱ ፀቕጢ ጭንቂ ሽግር ኣለዎ ድዩ ብደገ ዋላ ሓንቲ ዝፍለጥ ነገር የብሎምን መነባብሮኦም ገብሩ ማለት እዩ ግን መድሃኒት ምናልባሽ ኩሉ ሻዕ ሂወቶም ሙሉእ ክወስዱ የድልዮም ይኸውን እዩ ይርድኦም እዩ ንሳቶም እውን እቲ መድሃኒት ክገድፍዎ ይደልዩን እዮም ምክንያቱ ይሕግዞም ኣሎ ያ እቲ ናብቲ ፀቕጥን ጭንቅን ክምለስዎ ይደልዩን እዮም እዚ ሎማል እቶም ብፓራኖያ ብሃሉሲኔሽን ዝጥቅዑ እውን ብምንታይ ምክንያት ተበጊሱ ሓደ ሓደ ግዜ ብድራግ ወይ ብኣልኮሆል ኢንዲዩስ ዝኾነ ሲምፕቶማት ኣሎ እሱ ክኸይድ ይኽእል እዩ እቲ ብዘርኢ ዝመፅእ ወይ ብዝኾነ ናይ ሓንጎላዊ ለውጢ ዝመፅእ ግን መድሃኒት ክገድፍዎ ከለዉ ክምለሶም ስለ ዝኽእል ኖ እስኻ ክትወስዶ ኣለካ ቀፃሊ ምንም ኣይገብረካን እዩ ንሓዋር እውን ትሰዕበን የብሉን እንተወሲድካዮ ግን ብሰላም ትነብር ኢልካ ረዲእካዮ ሓደ ሓደ ግዜ ሓደ ክልተ ግዜ ተመክሮ ገይሮም ናይቲ ምምላስ ይርእዎ እሞ ኖ ሕጂ ተማሂረላ ኣለኹ መድሃኒት ከምዘድልየኒ እንታይ ጎዲሉኒ ድዩ መድሃኒት እንዳወሰድኩ ሰላም ዘይነብር ብሉካ እዮም እቶም ሰባትን ተረዲእዎ ማለት እዩ ስለዚ ብከምዚ ክንረድኦ የብል ከምዚ ወይት ምውሳኽ ወይ ገለ
ዝብል ነገራት ከም ሳይድ ኢፌክት ከጋጥም ኸልዩ ግን ኩሉ መድኃኒት አይቆንን ከጋጥም ከሎ ምስ ሐኪም ከተዘራረባለካ ተሐኪም ካ ኦኬ እዚ ነገር እዚ አነ ኸሙ የዝብል ኩልሻ ከተጻወሮ በቃ ወሓጦ ዝበሃል ነገር የለን ሳይድ ኢፌክት እንተልዩ ዘይምቾው ካንተ ኾይኑ ከመይ ነወግን ነው በየናይ መድኃኒት ይሕሸና ተባሂልካ ተዘራረብያ ከይበዛሐና ዘካርያስ ምናልባሽ እንተ ቢሎ ሆነ ዋ ጽቡቅ ኣብታናይ መወዳእታ ታ ቴራፒ ታ ብዝርርብ ዝግበር ኣፈዋውሳ ዓይነት ኣፈዋውሳ ብዙሕ ግዜ ኣብ ሕብረተሰብና እዚ ናይ ዝርርብ ወይ ናይ ቴራፒ ነገራት ብዙሕ ኣይንፈልጦን ኢና እሞ ሰባት ብፍላይ ኣብዚ ንቕመጦ ዘለና ዓዲ ከምኡ ዓይነት ሜላ ክእዘዞም ንከሎ ዝብልዎ ነገራት ኣሎ እንታይ እዮም ዞምፃዓዱ ኮፋ ኣቢሎም ብዛዕባ ሂወትካ ብዛዕባ ገለ ይዕሊሎም ካ መድሃኒት ይብሉካ እንታይ እዚ እንታይ ዘይጠቀም ዓይነት ሕክምና እዩ ኢሎም ዝሓስብዎ ኣሎ ሞ ምናልባት እቲ ተራፒ ተሓድሶዎን ክንብሎ ንኽእል ኢና መስለኒ ከምዚ ኣብዚ ዓዲ ኩር ገለ ይልእኹካ እዮም መስለኒ ሕደስ ብሂወትካ ሲ ካብቲ ዝነበረካ ዓይነት መነባብሮ ኣውፂኦም ስ ናብ ካልእ ዓይነት ድሓን ዝኾነ ፍትሕ ዝበለ መነባብሮ ይእትውካ ብዙሕ ሰብ ግን ነዚ ተራፒ ኣይኣምነሉን እዩ ኮይኑ ይስምዓኒ ሞ ይጠቅም ድዩ ብዓይነ ሕክምና ያ ብጣዕሚ ኣገዳሲ ክስታይ እዩ ንሕና ትኽክል እዩ ኣነ ኣብቲ ኣብ መንጎ እውን ዓዲ ዝኸድ ኩሉ ኩነታት ነይሩ ሕክምና ብሕብረተሰብና መድሃኒት ብመድሃኒት ይግለፅ ብኦፐሬሽን ይግለፅ ኣብቲ መድሃኒት ከማን ብመርፍእ ዝበለፀ ይግለፅ ብኢንፊዥን ይግለፅ ከምኡ ዘይትርእየሉስ እንታይ ሕክምኑ እዩ እዚ ዓይነቱ ኣተሓሳስባ ኣሎ ማለት እዩ ኣብቲ ማይንድሴትናትና ማለት እዩ ሕጂ ዝርርብ ከዓ እንታይ እሞ ክበየናይ መዕቀ ንክበሃል ሲ ምስቲ ካልቸራል ባህላዊ ድሕረ ባይታና ስለ ዝኸይድ እዩ ይሕግዝ ድዩ ብጣዕሚ ይሕግዝ እዩ ንምንታይ ይሕግዝ ካብቲ ኣንተወ ዝገለፅክዎ ገለ መሰረት ገይረ ንክዛረብ ንኣብነት እንታይ ኢለ ነይረ ኣብቲ ዝሓለፍናሉ ሂወት ሲ ሓንቲ ኣብነት ክዛረብ እሞ ንኣብነት ኣቦታትና ኣነ ናቲ ኣብ ገዛና ከምኡ እዩ ነይሩ ኣቦታትና ብዙሕ ግዜ ሓያላት እዮም ይሃርሙ እዮም እንተ ኣድላይ እንተኮይኑ ንደቆም ወይ ይቆጥዑ እዮም ብውሕድ ዘይሃርሙ እውን ኣለው ብጣዕሚ ፅቡቅ እዩ ከምኡ ዘይምሕራሞም ብዘረባ ብዲስከሽን ገለሲ ኣብ ባህልና የለን ቆልዓሲ ግደፍ ወይ ከዓ እቲ ብመቕፃዕቲ ከምኡ ጌርና ኢና ዓብና ኣነብቲ ዝዓበ ኩሉ ኮንቴክስት ማለት እዩ ሕጂ ካብዚ ግን ሕልፍ ዝበለ ኣነ ጎረባ ብቲ ከማ እንዳቐፅኦካ ትፈልጦም ሰባት ሲ ኣቦ ክስቶሲ ከም ወዶም ንኣኻ ሲ ድላዮም ክቐፅኦካ ክእል እዮም ኣብቲ ሕብረተሰብካ ቅቡል እዩ ቁልፎም ኣውፂኦም ሲ ከም ደለዮም ዝሃርሙ ሰብኣይ ነይሮም ኣብቲ ከባቢና ማለት እዩ ስድራኸ ዋላ ሓንቲ ንምንታይ ንወደይ ሓሪምካዮ ይብሉካን ገለ ጌርካ ኢኻ እዮም ዝብሉካ ስድራ ሕጂ እዚ ዓይነት እዚ ንቡር ዝኾነ ነገር እዩ ካብኡ ሕልፍ ዝበለ ግን በቃ ኣቦ ኣብ ገዛ ክኣቱ ከሎ ህዝበይ ኩላ ኣበይ ኢካ ትሕባእ ምክንያቱ መሕረምቲ ስለ ዘሎ ምክንያቱ ብጣዕሚ ዓውልካ በቃ ዘረባ ስለ ዘሎ ሕጂ እቶም ቆልዑት ኣብታ ስድራ ዘለዉ ቆልዑት እንታይ ዓይነት ክስታይ ዴቨሎፕ ገብሩ ኦኬ ባባና ክመፅእ ከሎ ገለ ድምፂ ክትሰምዕ ከለካ ወይ ማኪና እንተልያቶን ማኪና ድምፂ ክትሰምዕ ከለካ ምሕባእ እታ ዝበለፀት ነገር እያ ኣብ ዓይኑ ከይተኣቱ ምፅዓር ሰላም ትረክብ ካብ ትዛረብ ዘይምዝራብ ሰላም ትረክብ ካብ ምሕታት ዘይምሕታት ሰላም ትረክብ ካብ ምዝራብ ዘይምዝራብ ሰላም ትረክብ ዝብል ነገር በቲ ግዜ ትኸዋፅዓካ ክእል ሕጂ ነዚ ኣካይዳ ኢንተርናላይዝ ትገብሮ ናይ መነባብሮካ ኣካይዳ ኸውን ኣብ ቤት ትምህርቲ እውን ካብቶም ኢዶም ኣልዒሎም መልሲ ክሕተቱ ከለዉ ዝምልሱ ትኸውን እያ ኣብኡን ሰቕ ምባል ትመርፅ ምናልባሽ እውን ንፉቅ ክንሱ ኣብ ፅሑፍ ገለ ተኽእሎታትካ ይረአ ካልእ ግን ኣይትዋሳዕኒ ኣይትረአኒ ኣነ ይትብልኒ ከምኡ ትቕፅሎ ኣብኡ ሕጂ እዚ ነገር እዚ ኣብ ብድሆታት ከጋጥመካሃሉ ኣፋውፂኢካ ክትዛረብ ዝግባኣካ ኣብዚ ኣብ ስራሕ ዓለማት ኢካ ሲ እንዳተበደልካ
ዘይተዛረበሉ ወይ ከዓ ስራሕ በዚሕንሎ 200% ኮይኑንሎ በዓል ክርስቶስ ኢሎም እንዳላገፁ ኣብ ጣውሎኦም ዕላል እንዳዓለሉሲ ኣነሲ ካብ ብስራሕ ልበይ ጠፊኡኒ እሞ ከዓ ኣብ ክንዲ ዝቕነሰለይሲ መመልሹ ኣብ ልዕሊ ይወሰኸኒ ኦቨርታይም በዚሕኒ እሳቶም ብግዜኦም ካብ ስርሖም ወፁ ኣነ ብስራሕ ተበልአ ኣይትዛረብን ማኣስ ሽግር ይኸውን ድቃስ ሲኢንካ ዕረፍቲ ሲኢንካ ኣካልካ ተጎዲኡ ናብ ጭንቂ ምስ ሰገረ ሕክምና ተናደይ ማለት እዩ ሕጂ ኣብቲ ዝርርብ ሕክምና ናብ ኣኸመፅ እንዴ ኣብቲ ዝርርብ ሕክምና እንታይ እዩ ዝብል ኣበየ ናይ ኮንቴክስቲ እንታይ ኣጋጢሙ ካብ ስራሕ ተባሂሉ እቲ ድሕረ ባይታ ናትካ እውን ኣገዳሲ እዩ ኣበየ ተወሊድካ ስድራኻ መን እዮም ኣቦኻ ክንደይ ዕድሚኡ እንታይ እዩ ዝሰርሕ ኣዲኻ እንታይ እያ እንታይ እያ ትሰርሕ ከመይ ዓይነቶም ባህርኦም ከመይ ትገልፆም ዝነበረ ካርክብ ምስዓቶም ከመይ እዩ ኣሕዋት ነይሮም ካድዮም ኣብ ኣሕዋትካ ዘለካ ተራ እንታይ እዩ ነይሩ ክንደየ ናይ ካብ ኣሕዋትካ ኢኻ ተባሂሉ እቲ ዝነበርካሉ ሃዋው ክፃረይ ይጅምር ማለት እዩ ኣብቲ ዝርርብ ኣብኡ ከዓ ከምዚ እዩ ነይሩ ኢልካ ክትገልፅ ከለካ መበገሲኡ ናትካ እንዳደለካ ዘይትዛረበሉ እንዳተገብኣካ ዘይተውፃኣሉ ዘይተትንፍሰሉ ምክንያት እንታይ ከም ዝኾነ ይርዳኣካ እሞ ናይ ሽግረይ መበቆሉ እዚ ኢልካ ክተመሓይሾ ስለ ዝኽእል ማለት እዩ ብድሕሪኡ እሞ ኣብዛ ቦታ እዚኣ ስለኻ ጠጠው ክትብል ኣለካ ከምዚ ኢልካ ሕተት እሞ ከዓ እትፈርሖ ነገር ሓቲትካሲ እሞ ሰባት ብፆተይ ከይፀልኡኒ ወይ ሓላፊአይ እንታይ ድፍረት እዩ ከይብለኒ ገለ እንዲካ ትብል እቲ ተመክሮ እንዳገበርካ ሓላፊኻ ከማን ክንእደካ ከሎ ውይ ከምዚ መሰለንን ናይ ብሓቂ በዚሕካ ኣለዎ እዚ ኩሉ ትሰርሕ ኣለካ ክቕነስ ኣለዎ ዝብል ነገር ተመክሮ ፖዘቲቭ ተመክሮ እንዳገበርካ ነቲ ዝነበረካ ኣብ ውሽጢካ ዘሎ ነገር ትሕድሰሉ ኩነታት እዩ ፍርሒ ዘለዎ ሰብ ገሊፀ ዮ ኣለኹ ኤክስፖዚሽን ዝበልክዎ ኣብቲ ዘፍራሕካ ነገር ከይድካ ተፃዊርካ ተመክሮ ሓድሽ ተመክሮ ምጥራይ ዝበልክዎ ናይ ዝርርብ ሕክምና ክስታይ እዩ ኣንፈት እዩ እቲ ካልእ ከይገፋሕና ምናልባሽ እምበር እዚ ሳይኮ ኣናሊሲስ ዝበሃል ማለት እዩ ብንእሽተኻ ዝሓለፍካሎም ኣዝዩ ከቢድ በሰላ ዝገበሩልካ ነገራት እሞከዓ ሕጂ ዘይዝከሩካ ግን ነቲ ባህሪኻን ኣካየዳኻን ኣዝዩ ፅልዋ ዘለዎም ነገራት መልሾም ንክዝከሩኻን ብፅቡቅ ነገርካ ኣብቲ ናይ ዝርርብ ተራፒ ምስቲ እምነት ዘለካ ሰብ ምስቲ ትወሃሃዶ ትረዳድኦ ሰብ ዘይከሰካ ዘይቀፅዓካ ሰብ ኣብኡ ኣብ ዘለዎ ሃሃው ብፅቡቅ ከም ብሓድሽ ሎሚ ከም ተሓልፎ ከም ዘለካ ከም ብሓድሽ ብፅቡቅ ኣሕሊፍካዮ ኣለዎ ሱናቱ ሕግታትን ኣካይዳን ኣለዎ ክገፍሓና እዩ እቲ ዘይትዝክሮ ግን ኣብ ሎሚ ሂወትካ ፅልዋ ዝገብረካ ነገር ብፖዘቲቭ ዲዞልቭ ክገብርካ ሓቅቕ ዝግበረሉ ስለ ዝኾነ ብዙሕ ዳይመንሽን ኣለዎ ኣዝዩ ኣገዳሲ እዩ መድሃኒት ኣነ ኣብ ኩሉ ነገር መድሃኒት ከም ተወሳኻይ ጌርና ኢና ክንሪኦ ዘለና ከም ተወሳኻይ ኮይኑ ግን ዘገድሰሉ ኩነታት ኣሎ ዘየገድሰሉ እውን ኩነታት ኣሎ ከምዚኣ ፈቱ ዘካርያስ እሞ እቲ ስነ ኣእምሮ ወይ ድማ ሓንጎል ሓደ ኦርጋን ኢልካ ኣለካ እኳ ዳ ኣዝዩ ኣገዳሲ ኦርጋን እዩ ስለዚ ክሓምም ክእል እዩ ክፍወስ እውን ኣለዎ ኣእምሮና እስኡ ዝእዝዘና እሱ ንድሕር ጎዲሉ ዝኾነ ይኹን ነገር ክንገብር ኣይንኽእልን ክንነብር ክንሰርሕ ክንንቀሳቀስ ኣብ መዓልታዊ ሂወትና ብጣዕሚ ኣዝዩ ኣብ ከቢድ ዝኾነ ምስቅልቅል ገጥወና ስለ ዝኽእል ስነ ኣእምሮ ብጣዕሚ ክንከናኸን ኣለና ይስምዓኒ እሞ ኣነ ነቲ ብዛዕባ ስነ ኣእምሮ ዝምልከት ሕማማት ዝገበርክዎ ተፍትሽ ዝመስል እዩ ነይሩ ምናልባት ምዚ ሕጂ ሎሚ ቅነ ኣብ ሕብረተሰብ ኤርትራ ወይ ድማ ኣብ ደገ ዝነብር ማሕበረሰብ ኤርትራ ኣጋጢሙ ዝቐኒየ ተደጋጋሚ ክጋጥም ዝቐኒየ ናይ ቀትለትን ሕማቅ ሕማቅ ነገራትን ንዕኡ መበገስ ክኸውን ይኽእል እዩ ወይ ድማ ድሕሪ ሕጂ ንኸየጋጥምሲ መንእሰያት እዝን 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 እንተገበሩ ኢልካ ትመክሮ ትላብዎ ነገር ንሕራሉ ኮይኑ ዕድል ክበካ እወ ክስታይ እንድዩ ብጣዕሚ ዘሕዝን እዩ እቲ ዘጋጠመ ነገራት ኣዝዩ ልብካ ዝሰብር እዩ
የጋጥም እንዲኔሩ ብዙሓት መንእሰያት ቀጻሊ ከምዚ ነብስኻ መጥፋዕ ኩነታት የጋጥም እንዲዩ ነይሩ የጋጥም ፀኒሑ ሕጁን በዚኡ ከዓ ብጣዕሚ ኣዝየ ከመስግነካ ዝፈቱ ምክንያቱ ከምዚ ኣስተምህሮ ካብቲ ዋና ፍታሕ ናይ ሽግርና ኢለ እየ ዝኣምን ኣነ ካብ ነዊሕ ዓመታት ብከምኡ ክስራሓሉ ኣለዎ ዝብል እምነት ዘለኒ ምክንያቱ ሰባት ብመጠን ዝፈለጡዎ እዮም ነቲ ሽግሮም ኹን ሽግር ብፆቶም ፍታሕ ከም ዘለዎ ዝርድኦም እየ ዝብል እዚ ለንቅነ ዘጋጠመ ብጣዕሚ ዘሕዝን እዩ ነቶም ስድራውን በዝጋጣም ፅንዓት ይሃብኩም ክብል ዝፈቱ ነቶም ሂወቶም ዝሓለፈ ከዓ ኣምላኽ ይቀበሎም መንግስቲ ሰማያት የዋርሶም ክብል ደሊ ማለት እዩ ምስቲ ሎም ዝበልናዮ ዝተሓሓዝ ነገር እዩ ምክንያቱ ኣነ እንታይ ዝብል ርድኢት ኣለኒ ካብ ምፅእ ኢሉ ንኤርትራውያን እዚ ነገር እዚ ስለዘጋጠመና ወይ ከዓ ናትና ጥራሕ ስለዝኾነ ዘይኮነስ እቲ ዘለና ኣብ ሕብረተሰብና ዘሎ ናይ ጥዕና ሽግር ሓደ ካብቲ ዋና ምክንያት ክኸውን ይኽእል እዩ ዝብል ርድኢት ኣለኒ ማለት እዩ ስቕ ኢሉ ንሕና ዘይንኸውን ሰባት ግናያት ሰባት ጨካናት ሰባት ገለ ስለዝኾንና ዘይኮነስ ካብቲ ሽግርና ዝመንጨወይ ዝብል ክስተይ ኣለኒ ኣብኡ ከዓ ተን ዝበልናየን ብጭንቀት ዝጥቅዑ ሰባት መንእሰያት ድዮም ዝበዝሑ ዘለውና በዛ ሳይኮፍሬንያ ዝበልኩ ዋዴ ብወልፊ ብጣዕሚ ኣዝዩ ከቢድ ሽግር ናይ መንእሰያትና ኮይኑ ዘሎ ብመስተ ድዩ ብድራግ ድዩ እዚ ናይ ጠላዕ ድዩ ብካርታ ምፅዋት ድዩ ተዓኪብካ ናይ እዘን ማሽንስ ናይ ኣውቶማት ምፅዋት ድዩ ምስኡ ምስቲ ወልፊ ከዓ ዝመፅእ ሰዕቤናት ኣሎ ኣብቲ ሓዳራት ከቢድ ሽግራ ትፈጥር ንዋታዊ ገንዘባዊ ሽግራ ትፈጥር ብኡ ዝመፅእ ዘይስምማዕ ይፈጥር እቲ ዝሓመመ ሰብን ዘይሕከም እንተኮይኑ ከምቲ ዓንትዎ ክንገልፆ ዝፀናሕናሲ ኣብ ቀረባ ዘለዉ ሰባት ሰብ ሓዳሮምን ከምዚ ዓይነት ነገር ከጋጥም ይኽእል እዩ ናይዞም ዘጋጥሙ ለንቅነ ዘጋጥሙ ሰለስተ ብውሕድ ዘጋጥሙ ነገር ኩነታት ክንብል ከለና ናይቶም ኮንክሬት ናይተን ኩነታት እቲ ኮንቴክስት ምስ ፈለጥካ ኢኻ ክትገልፆን ከምዚ ክኸውን ነይሩ ወይ ከዓ እዚ ምክንያቱ ክትብሎ ትኽእል ኣብታ ሓፈሻዊ ክንዛረብ ከለና ግን ዝበልክዎ ጥዕናዊ ዳይመንሽን እታተን ዝገለፅክዎን ማለት እዩ ትወልፊ ብጣዕሚ ኣዝዩ ከቢድ ሽግር ኣነ ካብቲ ኣነ ዝረኣኽዎ ሲ ምዳና እዛ ናይ ኣውቶማት ምፅዋት እዘን ማሽንስ ምፅዋት ሲ ስቕ ኢሉ ገንዘብካ ዝበልዕ ናይ ሓደ ናይ ሎሚ ደሞስካ ወሲድካ ሲ ጥራሕ ጁባኻ ገዛኻ ተኣትወሉ ኩነታት ብድሕሪ እውን ኣብ ብዙሕ ለቃሕን ኣብ ብዙሕ ኩነታትን ተኣትወሉ ኩነታት ስለዝኾነ ብዙሓት ኣሕዋትና መንእሰያት ኣሕዋትና ይጥቁዑ እዮም ብኸምኡ እዚ ከቢድ ሶርስ እዩ ናይ ዘይምስምማዕ ማለት እዩ እቲ ካልእ ዘጋድዱ ምክንያታት እዘን ናይ ሕማማውን ወልፋውን ክስታይ ካበሉ ኣብዚ ዓዲ ዘለና ኣሎ መነባብሮ እዞም ኣብዝ ሓለፈ 8 ዓመት ጀሚሩ ወይ 7-6 ዓመት ጀሚሩ ዝመፁ ኣሕዋትና ብዙሕ ብድሆታት ኣለዎ ኣብ ዓዲ ዝነበረ ድሕረ ባይት ኣሎ ኣብዚ መፂኦም ከዓ ብቋንቋ ድዩ ብስራሕ ድዩ ብመነባብሮ ድዩ ብትካላዊ ካየዳ ድዩ ብብዙሕ ነገር ከቢድ ጎቦታት ክሰግርዎ ዘለዎም ኣሎ ኣብኡ ብኡ ዝመፅእ ሳዕቤናት ኣሎ ኣብኡ ዝመፅእ ዘይምስምማዕ ኣሎ ባህላዊ ድሕረ ባይት ኣለና ናይ ሰብኣይን ናይ ሰበይትን ተራን ቦታን ኣብ ዓድና ኣብ ውሽጥና ዘሎ ዝተሰርፀ ነገርን ኣብዚ መፂእካ ዘሎ ንወድን ጓልን ዘለዎን ተራን መሰልን ብዝተፈላለዩ ንክልቲኦም ከመይ ገይሮም ይጥቀምሉ ከመይ ገይሮም የስተናግድዎ ኣብ ምግጫዋት ይፈጥር እዩ ዘይምስምማዕ ይፈጥር እዩ ብክልቲኡ ፆታ ክብል ደሊ ማለት እዩ ስለዚ ኣዝዩ ብዙሕ ምክንያት ዘለዎ እዩ ናብዚ ዘብፃሕና ማለት እዩ ስለዚ እንታይ ክግበር ኣለዎ ኣብ ዝብል ከድህብ እቶም ጥዕና ዝጥቅዑ ሰባት ንሪኤሎም ሰባት ቀልጢፍና ብዝከኣል ሓገዝ ዝረኽብሉ ምክንያት መንገዲ ናብ ሕክምና ዝኸዱሉ ምክንያት መንገዲ ፍታሕ ዝረኽብሉ ነቲ ዘለዎም ሽግር መንገዲ እቶም ብወልፊ ዝጥቅዑ ሰባት እውን ከም ወልፊ ከም ኣዝዩ ኣገዳሲ ሕማም እዩ ዝረአ ኣብዚ ዓዲ ምክንያቱ ብዙሕ ሳዕቤን ስለ ዘለዎ ንዓኻ ሳዕቤን ኣለዎ መስተ እንተኮይኑ ኣካላዊ ሳዕቤን ኣለዎ ጸላም ከብዲ ትጉዳእ ነርቭታትካ ይጉዳእ ሓንጎልካ ይጉዳእ ካብ ኣፍራይነት ትወፅእ ትድንዝዝ
ከቢድ ነገር ይው ዘምጻልካ ሰዓብን ድራጎን ከመው ማለት ይው እዝናይ ምጽዋት ወይ ከአ እዝናይ ማሽንስ ወይ ከአ ናይ አውቶማት ጻወታሃ አዚው ወልፋው ዳይመንሽን ዘለዎ ዘይለቀካ ከቢድ ዝሆነ ዳይመንሽን ዘለዎ ሞሃ ገንዘብካን ሐዳርካን ህይወት ደቅሃን ህይወት ሰበይትሃን ዘመዘናብል ከቢድ ሳዓብን ዘምጽ ነገር ስለዝሆነ በቀሊሉ ኹን ሮየብልናን ሰባት ክጅምሩ ከለው ኹን መኽሮም አለና ካብቲ ዝጅምሩሉ ግዜ ጀሚሩ ከም ሓደጋ ኹን ሪኦለና ይብል ማለት ይው ተኻል ነቶም ሓገዝ ዘድልዮም ኣብዚ ኣብቲ ኢንተግሬሽን ከቢድ ብድሆታት ዘለዎም ስደተኛታት ኣሕዋትና ከዓ በቲ ንኽእሎ ብዝከኣለና ህይወቶም ዝቃለለሉ ናይ ሕብረተሰብ ሓላፊነት እዩ ዝብል ርኢቶለኒ ከምዚ ሰሚዕና ክንስንብድ ገለ ጥራሕ ዘይኮነሲ እንታይ ክንግብር ኢሉ እቲ ኮሚኒቲስ ከባቢና በቃ ቁሩብ ፅቡቅ ጌርና ክንሪኢ ኣለና መን ኣለው ኣብ ጎረባብቲ መን ኣለው ኣበይ ኣለው ተባሂልካሲ ናይ ኮሚኒቲ ስራሕ ን ክስራሕ ኣለዎ ከምዚ ደረጃ ከበራበረና ኣለዎ ንፍታሕ ክንጎይ ኣለና እምበር ሓዚና ጥራሕ ኮፍ ክንብል የብልናን ዝብል ርኢቶ ኣለኒ ማለት እዩ ዘካርያስ ሓወይ እዎ ናይ ብሓቂ ፅቡቅ ኣስተምህሮ እዩ ብሓፈሽኡ ዳርጋ ብሕፅር ዝበለ ክንብሎ ንኽእል ወይ እውን ማእከላይ ክንብሎ ንኽእል ንኩሉ ዳርጋ ተናኺፍናዮ ኣለና እዚ ሕጂ ዝገበርናዮ ዝርርብ ምናልባት ብዙሓት ሰባት ምስ ሰምዕዎ ክጠቕሞም ይኽእል እዩ ዝብል ግምት ኣለኒ ሞ ንሎሚ ምናልባት በዚ ክንዓፅኡ ኢና ካልእ ግዜ ግን ንሓደ ውሱን ዝኾነ ኣርእስቲ ሓንቲ ካብ ናይ ስነ ኣእምሮ ሕማም ሓንቲ ሒዝና ብዝርዝር ብዕምቀት ኣቴና ክንሪኦ ክንፍትን ኢና ብከምኡ ዓይነት መልክዕ እቲ ኣስተምህሮ እንዳሰፍሐ ክኸይድ ክንገብር ኢና ምናልባት ሰባት ዝጠቕሞም እንዳሕር ደኣ ኮይኑ ሂወት ሰብ ክድሕን እንዳሕር ደኣ ዝኽእል ኮይኑ ንሕና እውን ኣብቲ ፕሮግራማትና ክንሰርዖ ክንፍትን ኢና ብዙሓት ሰባት ን ከምኡ ይምሕፀኑና ስለዝኾኑ ከምኡ ንገብር ኢና ምናልባት ኣብ ደገ ጥራሕ ዘይኮነ እዚ መደብ ኣብ ውሽጢ ኤርትራ ውን ስለዝመሓላለፍ ወይ እውን ኣብ ከባቢ ኤርትራ ኣብ ኢትዮጵያ ኣብ ሱዳን ኣብ ሃገራት ዕራብ ስለዝመሓላለፍ ብዙሓት ኤርትራውያን ስደተኛታት ኣብቲ ከባቢ ኤርትራ ወይ ድማ ኣብ ውሽጢ ኤርትራ ዘለዎ መንእሰያት እውን ክጠቕሞም ውን ስለዝኽእል እዚ መደብ እዚ ከም ፅቡቅ ክንሕዞ ኢና ማለት እዩ ስለዚ ንሎሚ ምሸት ምሳይ ስለዘምሰኻ ብጣዕሚ ዘመስግነካ ግዜኻ ኩሉ ናይ ዕረፍቲ ግዜኻ ወፊኻ ምሳይ ከፍ ኢልካ ዘምሰኻ ካብ ልብ የመስግነካ ብሽመይን ብስም ተኸታተልቲ መስትያት ቤትናን ማለት እዩ ዶክተር ዘርኣብሩኽ ገብረማርያም ናይ ስነ ነርቭን ናይ ስነ ኣእምሮን ሓኪም ካብ ጀርመን ይቐኒየለይ ታንክዩ የቐኒየለይ ዘካርያስ ሓወይ ስለዝዓደምካ ንመልሽ የመስግነካ እዚ ኣገዳሲ ጉዳይ ስለዝኾነ ብካልእ ኣጋጣሚ እውን ከምቲ ዝበልካዮ ክንገብር ንኽእል ኢና ምናልባሽ ኣብዚኣ ዝዳለው መተንባሕታ ኣይኮነን ንከምኡ ክበል ኢልየ ዘይኮንኩሲ ብሕጂ እንታይ ነገር የጋጥም ከምዚ ዓይነት ኣስተምህሮ ክግበር ከሎ ብዙሕ ግዜ ሰባት ብውልቂ ሰርቪስ ክረኽቡ ይደልዩ ሒዝካ ንለካ ኣብ ዝኾነ ኮርና ዓተ ኣለም ኮይኖም ክሰምዕዎ ከለው እሞ ከመይ ገይረ ሲ ካሓታ ናይ ውልቀይ ነገር ካሓታ ኢሎም የብሉ እሞ ግድን እዩ ከዓ ትርድኦ ኢኻ ካብ ሰሚዕካሲ ናብ ፍታሕ ክትከይድ እሞ ዓይነይቲ መንገዲ ክከይድ ይብሉካ እዮም ነዚ መፅናዕቲ ጌርና ኣብቲ ዝነጥፎ ናይ ሕክምና ሙያ ማለት እዩ ብዙሕ ግዜ ሓሲብና ኣብ መፃኢ ትዳለው ፕሮግራም ከመይ ጌርካ ከምዚ ቫርተራዊ ዓይነት ከምዚ ናይ ሕክምና መተካዕታ ዘይኮነ ግን ሰብ መፂኡ ብውልቁ መንነቱ ብዙሕ ከይገለፀ ብውልቁ ዘለዎ ሕቶ ሓቲቱ ነቲ ዘድልዮም መልሲ ዝረኽበሉ ዓይነት ፕሮግራም ኣብ ምድላው ይርከብ ማለት እዩ ኣብ ግዚኡ ከዓ ክነብሎ ኢና ክነተንብሖ ኢና እዚ ዝበልካዮ ግን ኣብ ቦትኡ ከሎ ክንገብሮ ንኽእል ኢና እቲ ዝበልካዮ ፅቡቅ ናይ ባሓቂ ፅቡቅ ይቐኒየለይ ብሩኽ ምሸት መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን ዝኣፅወኒ
ኣይሰግድን ኣነ ኣብ ጣዖት መላኺ ክጣወ ክግና መሰለይ ፍትሒ